Center. ኣጎር 100 ሚእታዊት ናይ ተፈጥሮ ዘይቲ ጸጉሪ ርእሲ። ካብ 14 ጥረ ነገራት ከም ጋባ፣ እንጣጢዕ፣ ዘይቲ ኣውሊዕ፣ ጉልዒ፣ ለሚን፣ ኣዝማሪኖ፣ ኣወሱዳ፣ ካልኦትን ተሰርሐ ዘይቲ እዩ። ጥቕምታት ኣጎር ዘይቲ ርእሲ ንዝተበላሸወን ተዓብሰን ቆርበት፣ ንዝረገፈን ዝሰሓየን ጸጉሪ ርእሲ፣ ንኽበርህ ዝጀመረ ጸጉርን ፎሮፎርን ይፍውስ። ኣጎር ዘይቲ ርእሲ ፍሉይ ዝገብሮ ኣብ ዓድና ካብ ንምገቦም መግብታት ተሰርሐ ኮይኑ ምስ ሆርሞናትና ዝሰማማዕ እዩ። ህላወ ናዕናዕን ጋባን ነቲ ዘየድሊ ቆርበት ፍሕርሕር ኣቢሉ መናፊት ቆርበትና ይኸፍትን ሓድሽ ቆርበት ከም ዝህልወና ይገብርን። እቶም ልዕሊ 14 ዓይነታት ዘይቲ በቲ ዝተኸፍተ መናፊት ቆርበት ይኣትዉ እሞ ጥዑይ ቆርበትን ጸጉርን ክህልወና ይገብር። ኣድራሻና ኣብ ኩሉ ናይ ሓበሻ ድኳናት ኣብ ኤውሮጳ። ኣጎር 100 ሚእታዊት ናይ ተፈጥሮ ዘይቲ ጸጉሪ ርእሲ። ጸወታ ህይወት፣ ጸወታ ህይወት፣ ጸወታ ህይወት፣ ጸወታ ህይወት። ኣምሊሸይ፣ መርሓባ ኣምሊሸይ፣ ኣምሊሸይ፣ ኣምሊሸይ። ማ፣ ኣምሊሸይ፣ ከመይ ውዒልክለይ? ደሓን ዶ ውዒልኪ? ማ። እንታይ ደኣ ሎማዓንቲ ኣይሰለጠናን ይመስለኒ። ምልስ ምልስ ዶ በጺሕካ ሓቀይ? ኣምሊሸይ፣ ከዕለኪ እንድየ ናይ ሎማዓልቲ። ኣነሲ ሰብ ዘይኮንኩን፣ እንታይ ኮይነ ሰብ ሰብ ዘይጨኑ? ንምንታይ ዘይሰርሕ? ስራሕ እኮ ክብረት ዝህብ ክብሪ እኳ እዩ። ሰሪሐ ዘይበልዕ ዝብል ኒሕን ሓቦን ሒዘ ንዕዳጋ እኽሊ ተለቆት ኢልካ እዩ። ሃየ። ዕዳጋ እኽሊ ምስ በጻሕኩ፣ ምሳይ ኣለኹ ዶ ኣምሊሸይ? እወ፣ እወ፣ እወ። ጽቡቕ። ዕዳጋ እኽሊ ምስ በጻሕኩ፣ ምስቶም እንዳ ትሽክም ድርቢ ዝሰርሑ፣ ምስኦም ጽግዕ ኢለ እናተጸበና ከለና፣ ከመይ ዝበለት ኣይሱዙ እያ ጠርንቕ ኢላ ኣይትመጽእን? እወ። ኢዳ ኣምሊሸይ፣ እዚ ሱር ናይ ዘረባይ ደስ ኣይበለክን ድዩ? ተሃንጥየ እምበር ጸኒሐ፣ ክንድዚ ገንዘብ ሒዘልኪ ክመጽእ እየ ገለ ገለ ክትብለኒ። እዋይ ኣምሊሸይ፣ ናብኡ እንድየ ዝመጽእ ዘለኹ፣ ናብኡ እኮ እየ፣ ናብኡ እየ ዝመጽእ ዘለኹ። ደሓር እቲ ዋና መኪናን እቲ ንብረትን ውርድ ኢሉ ካብታ መኪና ግትር ኢልና ኢና ዘለና፣ ጠጠው ኢልና፣ ግትር ኢልና ምጽእ ኢሉ፣ ስኻ፣ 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 ስኻ ኢሉ ሓሙሽተ ሰባት ጸዊዑ ከይዱ። ንዓይ ዘይፈልጠኒ ኮይኑ እኮ እዩ። እውይ ትዕድለይ። ንስኻ ደኣ መሳርሒ የብልካ ገለ። ከም በዓል ትካል ኣጻዲኻ እናኸድካ ደኣ ከመይ ገይሩ ክመርጸካ? ወይ ኣምሊሸይ ክትበልሒ፣ ወይ ክትበልሒ። ዋ፣ ኣብኡ ነይርኪ ዲኺ ወይ ብኡ ሓሊፍኪ ዲኺ ከምኡ ኢሉ ክዛረበና ከሎ? ፍሉጥ እንድዩ። ክገርመኪ፣ ንሱ ከማን ከምዛ ትብልያ ዘለኺ ኢሉ። እንታይ ኢሉኒ ንዓይ? ምጽእ ኢሉ፣ "ትገዝእ ዲኻ ዝሓወይ?" ኢሉኒ። እዋ፣ ኣነ ኸኣ ካብ ጀመርኩዋ ኢለ ኣብኣ ከለኹ፣ "እወ፣ ክንደይ ትብሎ ኣለኻ እዚ?" ገለ ምስ በልክዎ፣ "ንኹንታል 2000 እብሎ ኣለኹ። ብመኪና ትወስደለይ ተኾንካ ግን ክጎድለልካ እየ።" ኣሚኑኒ እኮ ሓቂ። ሰብ መሲልካዮ ወደይ። እንታይ ደኣ ጥዋፍ ድየ ኣነ? ብዝኾነ ቅጽለልኪ ግዳ ኣይትኹለፍኒ። ኣንታ ሓወይ፣ ኣነስ ደላይ እንጀራ እየ። ኣብዚኣስ ትሽክም ደርቢ ክሰርሕ እየ መጽየ እብሎ። ክጽለል፣ እታ ኣውቲስታ፣ ክጽለል። እሞኸ፣ ብቑዕ ኣይኮንካን ዶ ኢልካ? ኣንቲ እንታይ ብቑዕ ኣይኮንካን ደኣ? ንስኻ ትመስል፣ ንስኻን ቁመትካን፣ ንስኻን ጽሬትካን ጽፈትካን ኣብዚ ትሽክም ደርቢ ክሰርሕ? ኖ፣ እዚ እሞ ኣነ ኣይቅበሎን እየ። ሕልናይ እውን ኣየፍቅደለይን እዩ ኢሉኒ። ኣርኪብካ ዲኻ ወደይ ንስኻ ከኣ ከምኡ ክትዛረበሉ? ኣይወዳእኹን ኣምሊሸይ፣ ጽንሒ። ከምኡ ምስ በለኒ። ደሓን፣ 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 ደሓን። ወዲ ሓትነይ ግዳ መጺኡ ነይሩ። ዋ። ኣደ እዚ ወዲ ሓትነኺ እንታይ? ኣነ ኣብ ዘየለኹሉ ሰሊ ገለ ድዩ ዝመጽእ? ኖ፣ ኖ፣ ኣጋጣሚ እምበር። ዝመጽእ ዘሎ ቀዳምን ሰንበትን ክመጽኣና እዩ። ክቕኒ እዩ ኸኣ። ዋ። ኣብዚ ምሳና ክሓድር? ኣታ ኣብዚ ደኣ ንሕና ዶ ዘይተቐመጥና ዶ ንሱ ክቕመጦ? እወ፣ ዋዕ፣ ኣይኣኽለናን እዩ እኮ ጸባብ እያ እታ ገዛና። ዋ፣ እንታይ ዲኺ ከኣ ትብልኒ ዘለኺ? ኖ፣ ኖ፣ ኣኮይ እምበር፣ ምሳይ ክትቅኒ ድኳን ክትሕዘለይ ኢሉ። እዋይ፣ እዚ ወዲ ሓትነኺ ሕማቕ ረኺቡ። እንታይ መጺእዎ እዩ ሕማቕ ዝረክብ ሱሲ? ኣኮኺ እቲ 50 ሳንቲም ክወስድ 100 ቅርሺ ደሽረፈለይ ዶ ኣይኮነን? ከም ድሌቱ፣ ገንዘቡ እንድዩ። ገንዘቡ ዳ ገንዘቡ፣ ግንሲ፣ ዋዕ፣ ኣይትሓሽ ኣኮኺ ኮይኑ እምበር፣ ምስኡ እኮ ሰብ ኣቐመጥኒ። ወላ ወዲ ማሕበርካ ኮይኑ እኮ እዩ ዘይትቕበሎ። ኣቲ፣ በስመ ኣብ ወወልድ ወመንፈስ ቅዱስ። ስቕ በል፣ ስቕ በል። ናትካ ግበር። ካብ መዓስ ዳ ድኳን ኣውጺኡ? ዳ ጥሑና ደይኮነን ዘሎ? ሃይ ገረንሰኢ፣ ገረንሰኢ ኮላሲ። እሱ ጉዳይ ጽዒሩ ጽዒሩ ብዝብጻሕ በጺሑ ዘሎ። እዋ፣ ንዕባ ደይኮነ ይዛረቢ? ኣምኒሸይ፣ ኣነ እኮ ንእሽተይ ዘለኹ። መን ይፈልጥ ምስ ዓበኹ ክንድኡ ምስ ኮንኩ ሸውዓተ በጣሕ ሕዘ ኾን ኣነ። ንእሽተይ። ኣምኒሸይ፣ ንዕ እስከ፣ ንዕ እስከ፣ ንዒ፣ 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 ቡና ንስተ ሎም መዓልቲ። ንዒ ኣምኒሸይ፣ ንዒ በጃኺ። ኣንቲ ሓትነይ፣ ቅድም ቀዳድም ጨና ኮነኪ። ደሓር ከኣ ክሰርሕ እኒሀ ተዋጊሕለይ። ንርኢ በለ ዕውር። እምበር ንግስቲ ሓፍተይ ደኣ ኣትኪኽካያ እኮ ኢኻ። ኪሎ ትሰርሕ፣ ኩንታል ትበልዕ። እዛ ሓትነይሲ፣ እሞ ነብሰይ ከኣ እረኣያ ኣሎ። ደሓር ከኣ ዓይኒ እኮ እንታይ ድራራ፣ ዋእ። ኣያ፣ ተዛሪበ ኢልካ እኮ ኢኻ ካባኻስ። ዓሻሲ ለቢመ ክብል ዶርሆ ሓጽብ ትብል ነበረሳ እንደ ኣሞቱ። ወይ እዛ ሓትነይሲ፣ ወይ እዛ ዓሻስ ዘይገብሮ ዘይብሉ። ሕጂስ ከኣ ሕሉፍ ሓሊፉ ከኣ ዶርሆ ሓጺቡ። ምዃን ካብ ዓሻ ከኣ እንታይ ክትጽበ ትኽእል? በራኺ ወደይ። ኣቤት ሓትነይ። መቸም ስጋብ ቁሩብ እግሪ ትተክል ደሓን፣ ከምዚ ዘለኻዮ ትጸንሕ። ከምቲ ዝበልካዮ ስራሕ እንተጀሚርካ ግን፣ ካብ ንስኻ ኣተኻ ወጻእኻ ንሓትነይ ኣሰኪፈያ ትብል፣ ኣነ ኸኣ ደስ ከይበለኒ ካብ ትቕመጥ፣ ሓደ ገዛ ኣካርየካ። ኣንቲ ሓትነይ፣ እንደ እስኺ ደስ ኣይብለንን ትብሊ ኣለኺ እምበር፣ ኣነ እኮ ሓቂ ዘረባ ኣይስከፍን እየ፣ ኣይስከፍን እየ። ተሓቋቆፍ ከም ኣሕዋት፣ ተሓሳሰብ ከም ጓና እዩ። ከምቲ ናይ ጓኖት እኳ እንተዘይኮነ፣ ቁሩብ ኣውሕድ ኣቢለ ሓደ ገዛ ኣካርየካ። በሊ ደሓን፣ ንዓይ ኣምላኽ ስራሕ ፍጠረለይ። ወቸለ ሰሪሐ ኣትየ። እወ ዝወደይ፣ እንታይ ድዩ መሲልካ፣ እቲ ግዜ ከምዚ ትሪኦ ዘለኻ ኮይኑ፣ እቶም ወጻኢ ዘለዉ ደቀይ ከኣ ኣይጠዓሞምን። ቁሩብ ሓገዝ ተኾነኒ ኢለ። እወ ሓቅኻ። ደሓን ዶ ኣለዉ ሸውዓቲኦም? እቲ ኣብ ኣሜሪካ ዘሎ፣ እቲ ኣብ ካናዳ ዘሎ፣ እታ ኣብ ኣውስትራልያ ዘላ፣ ኩለን ብሓፈሻ። ጽቡቕ፣ ክንደይ እኳ ጽቡቕ ኣለዉ። ጽቡቕ፣ ጽቡቕ እዮም ዘለዉ። ጽቡቕ ሓትነይ፣ ዕድመን ጥዕናን ሃቦም። ደሓር ከኣ እቲ ግዜ የፍርሃካ እዩ። የፍርሃካ እወ። ንኣሽቱ ቀቆሊቡ ዝወስድ እዋን በጺሕና። 3 ዓመተይ ገይረ ኣለኹ፣ ዓበይቲ መይተን ከይሰማዕኩ። እዞም ዓበይትስ ረሲዕና እዩ፣ እንታይ ግድኻ? ኣንቲ ሓትነይ፣ ኣብዚ በጺሐ ንኸውን እምበር፣ ቅድሚ ክልተ መዓልቲ ኣቢሉ ነዚ በርሀ ዓርከይ ትፈልጥዮ እንዲኺ? እወ። ንዕኡ ቤተሰቡ እያ። እወ። ሸውዓቲኦም ደቃ ደገ እዮም። ኣየ። ኣብዚ ኸኣ ገዛውቲ ኣለዋ፣ ደይተኣደነ ገዛውቲ። በዚ ድቃስ ዱላ፣ በዚ ኸኣ ሰካርያ ትበልዕ። ደቂሳ ኣላ እናበለዋ ኣብቂዓ ጸኒሓ። ኣብቂዓ ኢልካ ከ እንታይ? ዋ፣ ምስትንፋስ ኣቋሪጻ፣ ምስ ዘይህልዋት ኮይና ብለኪ። ጥዕናኻ ኣይነበረን እንኸውን፣ ዓባይ ይኾና። ሓትነይ ክንደይ ጌርኪ እሞ ዕድመ? ክንደይ ጌርኪ ኣለኺ ዕድመ? ሕጂ ደኣ ናብ 60 ገጸይ ቀሪበ ኣለኹ። እዋይ! ንሳ ኸኣ ልክዕ 60 ልክዕ። ኣነ 64 እየ ገይረ። 64። ኣነ እውን እኮ እዚ በርሀ ዓርከይ ነጊርኒ ዝብለኪ ዘለኹ ቅድሚ 4 ዓመት ነይሩ። ሕጂ ኸኣ ልክዕ 64 ገይራ ኣላ ማለት እኮ እዩ። እዋ። ጥዕናኻ ኣይነበረን ክኸውን። ጓሂ ኸኣ ህልወን እህ እህ እብላ ኾና። ጓሂ እኮ ሕማቕ እዩ። ኣይ፣ ጓሂ እኮ ክንደየናይ፣ በርሀ ዓርከይ ከም ዘዕለለኒ ግን ሓደ ወዲ ሓፍታ ምስኣ ዝቕመጥ ነይርዋ። ሕጂ እንሀልኪ፣ ኣተወት ወጸት፣ ወግሐ ጸብሐ፣ ክራይ ገዛ እናበለት ጦቕ ምስ በለቶ፣ ወዲ ተበሳጭዩ ነዛ ገመድ ስሕብ ኣቢሉ፣ ሕንቕ ኢሉ ሙት። ባዕሉ ትንፋስ ሕልፍ ኣቢልዋ? ባዕሉ! እንታይ ደኣ እሞ ክገብር? ኣይተበሳጭዩ እንድዩ። ብድሕሪኣ ሰበይቲ እንሀልኪ ወዲ ሓፍተይ ባዕለይ ኣጥፊኤዮ ኢላ፣ ጸለለለለለለል ኢላ፣ እንሀልኪ ብጓሂ ኩምትር ኢላ፣ ኣብኣ ኮላ ብጓሂ ጣዕ! እሱ ኸኣ ተጋግዩ፣ ከምኡ ክገብር ኣይነበሮን። ዋ፣ ከመይ ኢሉ ዝጋገ? እንታይ ደኣ እሞ ክገብር? ምስ ተጨነቕካ እንታይ ትገብር? ወይ ደኣ እታ ሞት ሓንቲ ኮይና እምበር ሓትነይ ማዓረይ። ዋ፣ ከምዚ ደጓንፈካ ክልተ ግዜ እኳ ትሕነቕ። በራኺ ወደይ። ኣቤት ሓትነይ። እዚ ገዛ ገዛኻ እዩ። ከምቲ ዝበልካዮ ኸኣ ጨና ትኾነኒ። ሳላ ደቀይ እንታይ ስኢነ? እ? ድሕሪ ሕጂ ታዕሪፈ፣ ታዕሪፈ ይቅበለካን እየ። ኖ፣ ኖ፣ ክህበኪ እየ። መመላእታ ክኾነኪ ክህበኪ እየ ሓትነይ። ደሓን፣ ኣይደልን። ካብ በልክስ ደሓን ሕራይ። ለጋም ኢኻ ወድኻ። እዋ፣ እንታይ ደኣ ከተምጽእ? ስማዕ እስኪ፣ ወዲ ሓፍታ ማለት እኮ ወዳ ማለት እየ። ንዓይሲ ክፈት ትብለኒ? እዋ። ኣንታ ናይ ገሊኦምሲ ሞት ከም ዘላ እኳ እዮም ዘይፈልጡ። እዋ፣ ኣታ ናይ ሓትነይ በይኑ እዩ በጃኻ ኢለካ። ስማዕ እስኪ፣ ኣይኮነን ዶ ንሳ ክትመውትሲ፣ እታ ሞት ንባዕላ ቀደም ተረፈት ኮይኑ ይስማዕ። ዋ። በልከ ናብራ ድኳን ደኣ ከመይ ጀሚርካዮ? ኣብኡ ንተባተብ ኣለና መቸም። ግረ፣ ጽቡቕ ደስ እዩ ዝድለ። እቶም እንዳኮኻ ክደሓን ደለዉ? እንዳኮይሲ እንታይ ገድኻ? ክልቲኦም ኣሪጎም፣ ጥዕና ኸኣ ስኢኖም፣ ጽምዋ ኸኣ ኣለካ። ኣይ። እተን ክልተ ደቆም ከኣ ወጻኢ እየን ዘለዋ። ጽምዋ ኣሎ። ኩሉ ኩሉ ተሓዋዊስዎም እዩ በጃኻ። ኣይ ሓቆም ድዮም ደኣ እሞ ክጽውዑኻ? እሞ ሕጂ ድኳን ከመይ ተካይዶ ኣለኻ? ትኽእሎ ዘለኻ? ዋ፣ ብዝርዝር ጽሒፉ ይሂብኒ። ጽቡቕ፣ እሞ ብዝርዝር ሒዝካዮ ኣለኻ? ኩለን ዋጋታተን ኩለን ዘርዚሩ ይሂብኒ። ጽቡቕ። ከንብበልካ እንዶ። ዋ፣ ግርም ጽቡቕ። ሽኮር መጀመሪ 20፣ ሕራይ። መወዳእታ 15። ግርም። ዓደስ መጀመሪ 30፣ መወዳእታ 26። ጽቡቕ። ዘይቲ 45፣ መወዳእታ 40። ስማዕ እስኪ፣ እንታይ እዚ መጀመርታ መወዳእታ ኢልካ ዘረባ? ዋ፣ በታ ተዋጽኦም ገይሮም ይሸጥዋ። ኣኻየ፣ እዚ እኮ ሸቐጥ እዩ። ተገሪሁ ዝመጸካ ሰብ፣ ዋጋ ዕዳጋ ከይገበረ ዝኣትዋ እንተተረኺቡ፣ ሰሓን ኣይለውን። ዋይ! ከምዚ ኸማኻ ተረርቲ ሰባት ተመጺኦም ከኣ ኣይ። ዝሕጥ ምባል እያ። ሰላማት፣ ከመይ ውዒልኩም? እግዚኣብሔር ይመስገን። ዋና ድኳን ዳ የለን ድዩ? ኣቦይ ፀሓይ ዲኺ ደሊኺ? ኣቦይ ፀሃይ ይኹን ኣደይ ፀሃይቱሲ ዋና ድኳን የለን ድዩ ኢለካ። ዝሓፍተይ፣ ሎሚ ባሕቲ እንድዩ? ኣብ ገዛ ወሊዖም ምስ ሰደኹሲ ኣብ መጺኡ ክትቃጸሊ? ኣታ ይዘርብ ድዩ? ወይለይ፣ ስእሊ ድዩ ደኣ? ኣንታ ጽንሕ ኢልና እኮ ገለ ክንሰምዕ ኢና። ጥዕና ይብልክን ሓሻካ። እቶም ስድራኣ ግን ግርም ገይሮም ዝሕዝዋ እዮም ዝመስሉ። ራያ እንዶ እቲ ገጻ፣ ራያ እንዶ እቲ መዓጓጉርታ። ከምዚ ተኣሊኹ ዝሓደረ ባልዶንጓ ወታሕታሕ ትብል ኣንታ። ኣቱም ኣሕዋተይ፣ ኣነ ጥዕይቲ እየ። መሲልኪ፣ መሲልኪ ደኣ እምበር፣ ጽሉል ደኣ ዕቡድ የብል ኮይኑ። ኡፍ። ስምዕኒ እንዶ፣ ኣይትተኮሲ እሞ፣ ኣይትተኮሲ። ነቦይ ፀሃየ ዘይትፈልጥዮም ተኾንክሲ፣ እንታይ ዝኣትት ኣለኪ? መዓረይ፣ ንብረት ክገዝእ ደልየ፣ ተረዲእካ? እሞ ንብረት ደልየ እዩ ዝበሃል። ሰብ ድኳን ከኣ ንሕና ኢና። ኣሃ፣ ንስኻ ዲኻ ኣብዚ ድኳን ዘለኻ? ዋ፣ ንስኽስ ኣብዚ ድኳን እንዲኺ ዘለኺ? እሱስ ኣብዚ ድኳን እንዲ ዘሎ። ኣነ ኸኣ ኣብዚ ድኳን ኣለኹ። እዚ ንብረት ከኣ ትርእዮ ኣብዚ ድኳን እዩ ዘሎ። ኩልና ኣብ ድኳን ኢና ዘለና። ሰሓቕ እውን ንሸይጥ ኢና። ኢለካ እንዲ፣ ኢለካ እኮ እየ ከይዳታ ኣላ። ንስኺ ትመስሊ ቆልዓሲ ተዓይንኪ። ብዝኾነ ደሓን 1 ኪሎ በጊዕ ክትበኒ ትኽእል? ንበብ። ዋ! ኪሎ በጊዕ? ኣይበጻሕኽዋን እንተ ደኣ ኮይነ ኩሉ ኣንቢበ። እስከ ጽንሒ። እዚ ሩዝ እዩ። እዚ ዕምባባ እዩ። እዚ ፓስታ እዩ። ዋ፣ ዝሓፍተይ፣ እዚ እንዳ ቀንጠመንጢ ዝሽየጦ እዩ። እንዳ ስጋ ኣይኮነን። ከምኡ ዝበሃል የብልናን። ወይለይ፣ ወይለይ፣ ወይለይ። ደሓን ዲኻ? ኣታ ረሲዐዮ እንዲለ። ኣኮይ የለን ከይትብል እንዲ ኢልኒ። የለን ኣይበሃልን እዩ፣ ወዲእና እዩ ዝበሃል ኢልኒ። ረሲዐዮ እንዴ። ወዲእና። ወዲእኹም? ወዲእና። በል ቀጠፍ ከሎ ድዩ? ቀጠፍስ ኣሎ። ዋጋ ዶ ክርእየልኪ? ከምኡ ኢና። እስከ ጽንሒ። እወ፣ ቀጠፍ። መጀመሪ ብ20 እዩ። መወዳእታ ብ15። ብኽንደይ ክበኪ? ብ15 ሃብኒ። 15። ሕራይ። ዝሓፍተይ፣ ሓቂ ሓይሽ፣ እቲ ብዘይ ግዚኡ ትምየጽዮን ትግየጽዮን ገዲፍካ፣ ብሓቂ ምልክዕቲ ቆልዓ ኢኺ። Thank you። እወ፣ ናልኪ ዝሓፍተይ። እወ። ግርም። 50። እሺ፣ ያ ናባኺ። ኧረ። ቻው በል። ቻው በል። ኧረ፣ ብሩኽ መዓልቲ። ወይ ምስኪነይቲ። ኣታ ርኢኻያ ዶ? ኣንታ ርኢኻያ ክጽብቕ ምልዖ ትመስል። እዚኣስ። ኤጴ። ከምኡ እዩ። ኣታ ሓቂካ ዶ? ብቐዳማይ ንመን እየ ረኺበ? ኣታ እቲ ፋራ በርሀ። መን በርሀታ? በርሀታ እቲ ካብቲ ሆቴል ገዲፍኒ ዝኸደ ድበልኩኻ። ኣታ ሓወይ ዘይከውን ኣይዛረብ። ንዑ ዝመስል ርእየ በል። ኣንታ ርእየዮ፣ ኣጽቡቅ ገይረ እኮ እየ ዝፈልጦ። ባ፣ ከይገረመኒ ተረፈ። እሞ ሰላም ኢልካዮ ዶ? ንምንታይ ሰላም ክብሎ? ዋ ሄዋን፣ ውዲትና እኮ ጌና ቀጻሊ እዩ። ክሳብ ዘይተዓወትናሉ ሰላም ዝበሃል የለን። ትፈልጥዎ ዶ ኣለኩም ክልቴኹም ብፍላይ? ከም ናይ በቐዳይ ከኣ ፍሹል ፈተነ ኸውን። እንታይ ኢኻ ሓሲብካ ዘለኻ? እንታይ ሓሲበ መስለካ? እዛ ናይ ሕጂ ፊልም ብመገዲ ሄዋን ኢና ክንኣትዋ። ሄዋን ናብ ድኳኑ ከምዛ ትገዝእ መሲልኪ ትመላለስዮ። ሽዑ ቀጻሊ ክትመላለስዮ ኢኺ። ኣይጠፋእክን ሄዋን፣ ጓል ሽቕ ኢኺ፣ ኣብ ፍቕሪ ከም ዝኣቱ ትገብርዮ። በዚ ኸኣ መስርሕና ጅምር። ከመይ? ብሓቂ ኣዝዩ ጽፉፍን ጉድኣት ዘይብሉ መጥቃዕቲ። እዚኣ ደኣ ገለ ዓይነት ካብ ጽባሕ ከማን ኣይትሓልፍን እያ። ቻው፣ ቢንጎ። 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 ኣይ። ቢንጎ። መቸም ተምጺእኺ እኮ ንመትሓዚ የብልክን። ኣሎ። ሓንሳብ ሓንሳብ ተፍሽልያ ደኣ ኮንኪ ጉዳይ እምበሪ። ኣቲ በጃኺልና ከይግደፍና። ዋ፣ ውይ፣ ተላጸየ፣ ኣታ ተላጸየ። ሰመረ ርእሲ እስከ። ተላጸየ። የለዩ። ኣታ መርዓይከ ከምዚ ለባ ክውዕል። ትደልዮ እሞ ዘንጋዓክን። እባ። እወ። ኣታ ፍቕሪ፣ ዘይንምርዖ። እንታይ እዩ ንመርዖ? ኣታ ኣነ እኮ ሄዋነ፣ ብኣይ ቁሩብ ኣይትሓስብን? ትስምዕኒ እንዶ? ሕጂ እዚ ናይ ሳምጨን ኣምልሽን ገለስ ሓዳር ገለ ድዩ ዝበሃል? ኣታ ግደፎ እንዶ ናቶ፣ ናትና ካብኦም ንላዕሊ ዝበለጸ ኸውን። ጽባሕ ንግሆ ኸኣ ከም ናይ ኣምልሽ ኣተኻ ወጻኻ እንዳበልኪ ተዋርድና። ኣዋርደካኒ፣ ኣዋርደካኒ ምሽ ብለካ ኣለኹ። ደሓን ደሓን፣ ንሓስበሉ ኢና ናይ ሕማመይ። እዚ ክሓስበሉ ተኾይነ ግን ሳምጨ ዘይግጥሞ ካብቲ ነቓጽዮ ሽወያ ክሽንኩ ኣሎ። ስምዓኒ፣ እዚ ኣነ ቀዲመ እንዲ ሓሲበሉ በብመዓልቱ ዝኣከብክዎ 10,000 ዝኸውን ኣሎ ኣብቲ ትሕቲ ፍርናሽ ኣሎ። እንታይ? ደሽሚላ? ኣታ ደሽሚላ። ኣታ ሰምጨ። ሳሚ። ኣታ ሳሚ። ኣታ ሰሓቅካ እኮ ንብዚ ኣይኮነን ዓሰብ ዘሎ ሰሚዕዎ። ቀስ በል። እዛ ፊልም እንድያ ኬፍ ዘለዋ ኮይና። ብዝኾነ ዕዮና ጽባሕ ክጅምር። ኮይሶም ዶ? እዋን ሰማዒ ኣነ ነይ። ኣምሊሸይ ናፊቐያ ኣለኹ። ኣምሊሸይ ማዕረይ ሰላም በለልኝ። ክብለልኪ እየ፣ ክብለልኪ እየ። ሰመጨ! ሳጨ! ኣለና። ኣትስምዕኒ እንዶ? ናይ ብል በኽሪ ከተዋህምኒ ገለገለ እንታይ ደሽ ሚላ ዲኻ? ኣጉሰካ እንዴ? ስቕ ጥራሕ። ውይ! እውና ሕማመይ! ዝሃርር ማይ ተሕፅብ ኣቢለ እዛ ነፍሰይ ምሕር ኣቢለ እያ። ብላዕ በል። ምሕር ይበልዕ ኣለኹ። ጥዑም ሓትኖ እዩ። ጥዑም ሃብካ። እንታይ ደኣ ምሳይ ትበልዒ ደኣ? ብላዕ ደኣ። እዚ ኣበላልዓኻሲ ከመይ ዓይነት ልቢ ነሐጉስ። መንእሰይ ክበልዕ ከሎሲ ከመይ ደስ ይብለኒ መስለካ። ዘይበልዐን ይምንዕ እኳ ዝበሃል ኣታ ሓትነይ። ስራሕከ ደኣ እንታይ ገበርካ? ዋ፣ ስራሕ ደኣ ተሽክም ድርቢ ጀሚረ። ዋ፣ ድሮ እኳ ሓንቲ ማኪና ኣራጊፈ መፅየ። ኣሰይ፣ ድኻም ደኣ ህልዎ እዩ እምበሪ፣ ገንዘብካ ደሓን ይኸውን እዩ። ደሓን እዩ። ድሮ ሎማዓንቲ 100 በፂሓትና። እዚ እኳ በዚሕና ኮይንና እምበር፣ ከ200 ከማን ምበፅሓና ነይሩ። ኣሰይ፣ ገንዘብ ከኣ ተዋህላላይ። ደድሰራሕካየን ኣነ ክእክበልካ። ኣዋህሊልካ፣ ዋህሊልካ ንእሽተይ ትካል ትገብር። ሓቀይ እንዴ? ሓትነይ። ገንዘብን ሓጢኣትን ተዋህላላይ እኳ ዝበሃል። 100 ኢልካ ከኣ 200 ኢኻ ትብል። እወ፣ እወ፣ መን እሞ ፈልጦ? እቲ ዝፈልጦ እዩ ዝፈልጦ። ደሓር ከኣ ሓሻሺ ትኹን። ስልጣን ኣቋጺርካ ትኸይድ። እንተኾነ ከኣ ገዛኻ መጺኻ ትምሳሕ። ሕራይ ዶ በራኺ ወደይ? ሕራይ፣ ሕራይ ሓትነይ፣ ከምኡ ክገብር እየ። ከም ኣቦኻ ዝነፍዕ ኣይነበረን። እዞም ኩሎም ደቂ ዓድና ድኳንን ትካልን ገይሮም ዘለዉ ድሕሪኡ ዝጀመሩ እዮም። ብሪማ እዩ ነይሩ ኣቦኻ። እንታይ እሞ ሓሻሽ እንዶ ኮይኑ? 50 ይኽፈል፣ 10 ተለቂሑ ናይ 60 ተመሲሑ ኣቱ። ኣቦኻ እንደሞ ኮይኑ። ተጋግዩ። ገንዘብ ደኣ ተደይ ዓቂብካዮ፣ እንድሕር ስኢልካ ዘሪኻዮ ደኣ ኣይቆሎን ድዩ? ቆሎ ወ፣ ቆሎ። ሓትነይ፣ ኣነ ኸኣ እንተዘይጠምየ ዋላ ባንን ሻሂን በሊዐ እየ ዝውዕል። ኣየ በራኺ ወደ፣ እንተዘይጠሚኻ ደኣ ዋላ ከይበላዕካ ስወዓል እንድዩ። ብራብዮ ሰብ ዝበልዕ እኮ እንተጠምዩ ጥራሕ እዩ። ኣየ ንስኻ። ብዝሓቂ ኣለኻ ሓትነይ ማዕረይ። እታ 100 ዝሰራሕካያ ሃበኒ እሞ ከዋህልለልካ። ኣብ ዝደለኻዮ ኸዓ ትወስዳ። ኣንቲ ሓትነይ፣ እሳ ደኣ እሞ ቅድሚ ምምፀይሲ ኣብቲ ከተማ ኣብኡ ተመሲሐያ እንዳ መፅየ። ዋይ፣ እንታይ ኢኻ እንታ ትብል? ዋ፣ ካልኣይ ምሳሕ ዲኻ ደኣ ክትምሳሕ ጸኒሕካ? ዋይ፣ ምዒድካይ ልብን ወቂጥካይ ስኒ ዝበሃልሲ ከምዚ ናትካ እዩ። ሰላም መዓረይ። መርሓባ። ከመይ ውዒልካ? እግዚኣብሔር ይመስገን። ዘይቲ ርእሲ ህልወካ ዶ? ዘይቲ ርእሲ ሓፊስ ዋላ ቀጢን? ቀጢን ደልየ ነይረ። ቀጢን? እወ። ቀጢን 40። እ? እሞ ብመኽደን ከፊልኩም ትሸጡ ዶ ትኾኑ? ከምኣ ከም ዘይትሽየጥ ትፈልጢ ኢኺ። ከተዛርብኒ ኢልኪ ዲኺ? ኖ፣ ኖ፣ ኣይኮነን። እንታይ እስከ ምስለካ መዓረይ? ኣብዛ ጅቦይ ዘለዋስ 10 ቅርሺ ጥራይ። እሞ ተሓባበረኒ ዘይትብልኒ? ኣነ ተሓባበረኪ። ንስኺ እታ 10 ቅርሺ ትብኒ። ኣነ ኸኣ እታ ዘይቲ ህበኪ። 30 ቅርሺ ኸኣ ዳሕራይ መዓልቲ ተስዕብለይ። እሞ ክሸግረካ? እንታይ ሽግር ኣለዎ? ምትሕብባር እኮ ናይ ሕልና ጉዳይ እዩ። ጽባሕ ንጎስ ካባኺ ኣነ ሓገዝ ክደሊ እንድየ። ኦይ፣ ካባና ደኣ ክንደየናይ፣ ብኣምላኽ ደኣ ርኸቦ እምበር። ሃበኒ በል። ደሓን፣ ደሓን። ጆኺ። ሕራይ መዓረይ። ሕራይ። ነትልኪ። እሺ። 10 ቅርሺ። 30 ኸኣ ካልእ መዓልቲ ተስዕብለይ። ብጣዕሚ እየ ግን ዘመስግነካ። Thank you። ናይ ስእነት ክሓስብ። ሄዋን፣ ሰሚዕኺ ኣለኺ? እዚ ፋራ ብውዑዩ ገና ከይሓረፈ ከሎ ክንዕወተሉ ኣለና። ሕጂ እንታይ ክትገብሪ መስለኪ? ኬድኪ ማዘረይ ተጸሊእዋ ስለ ዘሎ፣ ሽሕ ቅርሺ ሃበኒ ክትብልዮ ኢኺ። ንሱ ደኣ ጸገም የለን፣ ናባይ ግደፎ። 10,000 ከም ዝህበኒ ከማን ኣረጋጊጸ። ከመይ ድያ ሓፍትኻ? ጽቡቕ። ክነግረኪ ግን፣ ዝኾነ ምልክት ክርኢ የብሉን። ብዝኾነ ይኹን ተኣምር ክጥርጥረና የብሉን። ውይ፣ መዓረይ ደኣ፣ ኣብ ምልክት የለ፣ ኣብ ገለ የለ፣ ኣብ ድንጋጸ እዩ ዘሎ ሱስ። ጽቡቕ። እንታዲኡ ክድንግጽ፣ እዚ ዜሮ ክተርፍ ኣለዎ ከኣ እምበር፣ ዜሮ ተሪፉ ንዓዱ ክምለስ ኣለዎ ምስተን ከብቱ። ከምኡ ስባ ኣይትበል፣ ንሕና ክንዲ ክንበልዕ። ኣቲ ክሳዕ ሕጂ እኳ እዩ ኣብዚ ዓይነይ ዝረኣየኒ ዘሎ እቲ ሆቴል ዝገበረኒ። ውይ፣ ኣታ ሽዑስ ተጻዊቶምልና እዮም። ኣታ እቲ ናተይ ከበይ ይህሉ? ዋይ። መሲባ እኮ እዩ። ግን ከተቕስነኒ ኢኺ ምሽ? እውይ፣ ስቕ፣ ስቕ ኣምሽ ክትኮን ነይርኪ። ናይ እስኪ። ኦው፣ ኣምልሸይ። ሰይቲ ዓርከይ መዓረይ። ደሓን? ከመይ? እንታይ ደኣ እዚ? ትሪም ትሪም ኣቢልክያ? ዋ፣ ኩሉ ሰብ ከማኻ ጌርካ ትቑጸሮ። ስምዓኒ እንዶ ሰመረ፣ ዓርኪ ሰባር ነቓዕ ድዮም ዝበልዎ? ሳሚ ሰባር፣ ኣነ ኸኣ ነቓዕ ማለትኪ ድዩ? ኦሽ፣ እዚ ጉዳይ ኣይትሕሽዎ ኣይትሕምቅዎ፣ ኩላትኩም ሓደ። እንታይ እዩ እቲ ቀንዲ ፍረ ነገሩ ናይዚ ኣምጺኽዮ ዘለኺ ርእሲ? ፍረ ነገሩ ዶ? ተቐየሩ፣ ሰብ ኩኑ፣ ከም ሰብ ሕሰቡ እየ ዝብል ዘለኹ። እወ። ኣብ ውቅያኖስ ናይ ምትላል ጦምበላሕ ገለ ኢልናሲ፣ ሓደ ድልዱል ዓቢ ሳላማ ከይመሰግና ክንወጽእ። ቆረብታይ እባ መውጽኢ ብርክና ዝኸውን ኣደልድል ኣቢልና ክንዘምት። ዝሰረቕኩሞ መዓስ ውሑድ ነይሩ? ግን ዘይረሃጽኩምሉ ብኸምዚ ዝቕየር ህይወት ከኣ ርእየ ኣይፈልጥን እየ ኣነ። ንስኻ ከኣ ንሄዋን ሕሰበላ በጃኻ። እዋ። እታ ዝግጥማ ኣምልሽ ገለ ዶ ኣይኮንክን ንስኺ? ክንደይ ግዜ ዲኺ ናይ ኣውደ ኣመት ደርሆን ካልእን ኣላዒልኪ? ብሰንኪ ፍቕሪ ሳሚ፣ እናረኣኹ ዕውርቲ፣ እንዳሓሰብኩ ከኣ ደንቆሮ ነይረ ወደይ። ሕጂ ደኣ ከመይ ዝበለ መልኣኸ ጎደይ ወሪድኪ? ናይ ልበይ እየ ዝዛረበካ ዘለኹ ሰመረ። ንህይወትኩም ኣብ ዘይወጽእ ጣዕሳ ከይትሸምዋ በጃኹም። ባእ፣ ኣቲ ደሓን እሞ ንሓደ ክልተ ሰለስተ ግዜ እሞ ትሪም ትሪም ከነብል። ካብኡ ከኣ ንኽልዮ። ትሪም ትሪም ክትብል ከኣ እኮ እግርኻ ምኽርታም ከም ዘላ እባ ፍለጥ። ኣብ ኣኼባ እሞ ንኸነውርዶ፣ ሽዑ ንመያየጠሉ ደሓን። ኣይይ፣ እዛ ናትኩም ኣኼባ ከኣ ወደይ። ኣምልሸይ ከምኡ ጌርኪ ይጨናነቒ ጥራይ። ክንዲ ጎቦ ትኾኑ ጎቦ ዘፍርስ ነብሲ ሒዝኩም ግዳይ። መሕፈራት። ሰይቲ ዓርክና ገለ ኢልና ተኸበርናክስ፣ እሱ ደኣ ዕጫኻ እኮ ኢኻ ተልዕል። ዶ? ሰላማት። ሰላም። እሞ ሻፒንግ ደኣ ከመይ ገይረ እየ ክለልየኪ? ሕጂ ኸ ራሄለይ? ራሄል? ካበይ ደኣ ከምጻኪ እየ ጓለይ? ራሄል ጎደበና ኸኣ ኣይኮንክን። ራሄል ጎደበና ኣይኮንኩን። ኣቦይ ሃይለ እዩ ዝበሃል። ራሄል? ራሄል መን ደኣ ኮንኪ ጓለይ? ዋ፣ ራሄል ማእከል ዓዲ ኸኣ ኣይኮንክን። ራሄል ኣስመራ እየ። ኣይትዝክረንን ኣብቲ ድኳን ምስ ዓርክኻ ከለኻ? እዋይ፣ ዘኪረኪ። ጽቡቕ ገይረ ዘኪረኪ ሕጂ። ከመይ ኣለኺ? ጽቡቕ፣ እግዚኣብሔር ይመስገን። እንታይ ደኣ ኣብዚ ዲኺ ትሰርሒ? እወ፣ እንታይ ደኣ ስቕ ኢልካ ምውዓል እዩ። ስራሕ ብዘይ ንሱ ክብረት ይረኣኺ። ነፊዕኺ እምበር። እ? ካልእ ትረፍሲ ከምዛ ናብ ኣስመራ ክዳነን ቀሊዐን ዘወን ዝብላ ጓል ኣይኮንኪ? እወ፣ እሱስ ሓቅኻ ኣለኻ። እሞ ስራሕ ጥሕና ከመይ ኣሎ? ድኻም ኣለዎ እምበር ደሓን እዩ። ድራር ዕለትና እኮ ሒዝና ንኣቱ ኢና። ወይለይ፣ ድኻም ደኣ የግዲ። ድኻም ደኣ ንሰብ ወዲ ሰብ ደድልዮ ትርኢ ኣለኺ፣ ድራር ዕለት እዩ። እወ። ካብኡ እንተበዚሑ ከኣ ተዋህልሎ ማለት እዩ፣ ብልዓዮ ትብልዓዮ። እሞ ሕጂ ደኣ ንሕና ስራሕ ወዲእኺ ደኣ ደየምስሓኪ? እዋይ፣ እሞ ስልጣነ ኣምጺኤ ኣለኹ እሞ። እወ። ክማልኦ። ሕራይ፣ ኪዲ እሞ ኣምጽእያ፣ ኣነ ከኣ ሓሊፈ ክጸንሓኪ እየ ኩኒ። ዕና ኣርክብኒ። ኣቲ ደንጉየኪ ዶ? ወይ፣ ኣታ በረኺ፣ እንታይ ክትኸውን ኣምጺእካዮ? እዚ ኩሉ መን ኣሎ እንዶ ኣብዚ ምሳሕ ኣምጺእነ? እንታይ እዩ? ዋ፣ ግደፍዮ እንዶ እሱ፣ ግደፍዮ እሱ። ምስ ከድኪ ኣብዚ ገዛ ድራር ይኾነኪ። ንዓና እኹል ገይረ የምጽኤ ዘለኹ እዚ። ንህልኪ። እኹል ገይረ የምጽኤ። ዋ። ደይ ሎም ተራኺብናሲ፣ እንተ ደኸ? ደሓን፣ ደሓን ኣይትሰከፍና። ሃየ ጥራይ ሕጂ። ሃየ። ርሑሰይ ንህልኪ። ንህለ። ዝኮካ ከኣ። ኣይ፣ ኣታ ኣነስ በዛ ሰራፍ ስኒ ከመይ ገይረ? ስኒ ዘየለን። ስኒ ዘየለን ክስከ። ስሩዕ ደርቢ ስኒ ለክስ ከፈትዮ። ከፈትዮ እስኪ። ከፈትዮ። ራሄል ዶ ሽም ኢልክኒ ሓቀይ? እወ፣ ራሄል። ክንደይ እያ ጣዕሚያ ሽምኪ ደኣ? በረኻ እውን ዝወፀ የብላን። ኣይ፣ ደስ ክብለኒ ኢልኪ ደኣ እምበር ደሓን ንሱስ። እሞ ስራሕ ጥሑናኸ ከመይ ኣሎ? ስራሕ ጥሑና ደሓን እዩ። ድኻም ግን ቁሩብ ኣለዎ። ድራር ዕለትካ እኮ ሒዝካ ትኣቱ ኢኻ። ደሓን፣ ደሓን፣ ደሓን። ድኻም ደኣ የግዲ። ሰብ ሎሚ ትርኢ ኣለኺ፣ ድራር ዕለት እዩ ዘድልዮ። እወ፣ ካብኡ እኒኦ እንተበዝሐ ኸዓ ይቕመጥ። እ? ብልዓዮ ኣይትብልዓዮ። እንታይ ደኣ ሃንደበት ደኣ? ኣይዘኪረኒ እቲ። እንታይ? ኣቦይ ሰረቐ ዝበሃል ወዲ ዓድና ነይሩ። እወ። ትርኢ ኣለኺ ሽዑ ዘበን፣ ብርቱዕ ክረምቲ እዩ ዝነበረ። ካን ሰብ ነዛ ዝበልዓ ምስንካት ስኢኑ፣ ነዛ ዝበልዓ ምስንካት ስኢኑ። እዋ፣ ኢሂ። ንኸይስንከት እቲ ዕንጨይቲ ርሑስ ኮይኑ፣ እቲ መጎጎ ድማ ብጭቃ ስለ ዝተሰርሐ ርሒሱ ኩሉ ወዲቑ። ዋ፣ እሞ እንታይ ደኣ ትበልዑ ነይርኩም? ክቐጽለልክን እንደ ግዳ። ኣቦይ ሰረቐ ከኣ ምስ ሰበይቶም ተፋቲሖም እዮም ነይሮም። በይኖም እዮም ዝቕመጡ ነይሮም። ኣጋጣሚ እዛ ጸሓይ ብርቕ ምስ በለት ርኢኺ፣ ንኽረምቲ ምሉእ ዝኾኖም 30 ቅጫ ሰንኪቶም። እ? 30? ዋ፣ እንተ ነቐጾም ከ? ኦይ፣ መን ኣብኡ ምስ ኣብጽሖም? ከምዛ ሎሚ ስንክት ዝወዓልዋ፣ ከምዛ ንጽባሒታ ንባዕሎም ሰንኪቶም። ዋ፣ እንታይ ማለት ተሰንኪቶም ከ? ናብ ዓዲ ኩልና ከይዶም። እውይ! ወዮ 30 ቅጫ እንሄልኪ መፋነዊ ቀባሮ ኮይኑ ንብለኪ። ኤህ፣ ከደንግጹኻ። ወይ። ገርም። ብላዕ በል። ከመይ? ሰብ ስሱዕ። ንጽባሕ ድሕሪ ጽባሕ ክብል ነዛ ሎማዓንቲ ከይነበራ እዩ ዝነብር። እም? ኣታ በረኻ ሓወይ፣ ሓንቲ መዓልቲ ደኣ ዓዲ ዘይንኸይድ? ዓዲ ክፈቱ መዓት እየ። በቲ ገጠር ኮይንካ ከኣ ከተማ ከተማ እዩ ዘብለካ። ንዓይ ዝረኣየኒ ዶ ክነግረኪ? ዋ፣ እንታይ ይረኣየካ? ኣብዚ ከተማሲ ገንዘብ ትዕደል፣ ሃብቲ ዝዕደል ኮይኑ እዩ ዝስምዓኒ ነይሩ። ከምኡ ዝሓልፈኒ ዘሎ እዩ ኮይኑ ዝስምዓኒ ነይሩ። ኣብዚ ምስ መጻኻኸ? ዋ፣ ኣብዚ ምስ መጻኹ ድማ ኣብቲ ዓድና ኣብቲ ገጠር ገለ ነገር ዝሓልፈኒ ዘሎ ኮይኑ እዩ ዝስምዓኒ። ወይ ንስኻስ ገለ ክትዛረብ ኢኻ፣ ብላዕ ስኢልካ ሕጂ። ንብላዕ በል። ወላ ሓንቲ ኸ በላዕኺ ክዛረብ ክትብሊ? እውይ፣ ብላዕ ኩላ ባዕለይ ወደያ። ባዕለይ ወደያ፣ ባዕለይ። እ? ተመስገን። ጸጊምና። ኣምለሳት! ኣምሊሸይ! ወይ ኣምሊሸይ! እዋይ! ኣምለሰት! ኣታታ! እውይ! ኣቲ ንዕት ሰብኣይ ረእየቲ! ኣቲ ተመን ጎቲትና ኢና ንኣቱ። ወይ ኣምነ! እመኒ! ወይ ኣነ! እመኒ ኣምለሰተይ እመኒ! ካብ ሎሚ፣ ካብ ሎሚ ካብዛ ሰዓት እዚኣ፣ እዚ ኩሉ ሰብ ብዛዕባይ ዝዛረብ ነበረ ሰብኣይ ከም ዝኾንኩ ከርእዮም እየ። ወይ፣ ኣቲ ሰብኣይ ጽቡቕ እንዲኻ ጌርካ። እሞ ብኸመይ ደኣ ክኣምን እየ ንጹህ ገንዘብ ምዃኑ? እታ ኣምለሰተይ፣ ፍሉጥኒ እዚ ደኣ። ገንዘብ ሓላል እንተኾይኑ፣ ክንበልዖ ከሎና ሰተት፣ ሰተት፣ ሰተት እንዳበለ ክወርድን እዩ። ተመስገን። ገንዘብ ሓራም እንተኾይኑ ኸኣ፣ ሕንቕ ከብለኒ እዩ። ሕንቕ ከብለኒ ማለተይሲ፣ ኣነ ክትሰይኒ ስለ ዘይደሊ ኣምልሸይ። ከምዚ ሲንጉላር ኤንድ ፕሉራል ዝበሃል ኣሎ ብእንግሊሽ። ሕንቕ እንተቢልናሲ፣ ገንዘብ ሓራም ምዃኑ ንፈልጥ ማለት እዩ። እዋይ፣ ሕራይ እስከ በል። እንታይ ዓይነት ስራሕ ኢኻ ጀሚርካ ዘለኻ? ስራሕ ደኣ ኣየር ብኣየር። እንታይ ኢኻ ኣየር ብኣየር ኢልካ ዘረባ? ኣታ ኣምለሰተይ፣ እስኺ ደኣ እሞ ንጽህቲ ከም ማይ ንግሆ እንዲኺ፣ ከመይ ጌርኪ ትፈልጥዮ? ኣታ ንገረኒ እንዶ። ዋዕ። ንኣብነት ካብ ተወልደ ብ400 ንብረት እገዝእ። ንኤፍሬም ብ800 እሸጠሉ። 400 ቅጣብ ኣለኒ። ኣየር ብኣየር ትበሃል ከኣ እዚኣ። እዋይ ተመስገን። እዚ ኣምላኽ ጸሎተይ ሰሚዕኒ ማለት እኮ እዩ። ሰማዕክዎ እታ ኣምሊሸይ፣ ኣነ ካብቲ ረሳሕ ህይወት ክወጽእ ክንደይ ዲኺ ተመባጺዕኺ? ለይትን መዓልትን እምበር ከይዘከርክዎ ዘይሓልፍ። ከመይ ጌርኪ? ኣነኸ እንታይ ኢለ ድየ ተመባጺዐ? እንታይ ኢልካ ደኣ ወደይ ተመባጺዕካ? ዋ፣ ኣንታ ኣምሊሸይ፣ እንታይ ኢለ ክመባጻዕ ኣነ ደኣ ተመስገን እምበር ብሎ፣ ካላ እሞ እንታይ ኢለ ክመባጻዕ? ጸወታኻን ሓቅኻን እኮ ጠፊእኒ። ዋ፣ ካበይ ኣምጺኤ ደኣ ገንዘብ ክህቦ? ሆሽ፣ እሱ ጉዳይ ካባኻ ዝጽበ ደይኮነ። ትግደፍዮ እኖ ስዳ ዋላ ንድኻታት ትህብ። ዋ፣ እንታይ ጌርካዮ ዶ? ጌረዮ እንዲስ። ውይ ኣምለሰተይሲ፣ ካብ ብሓደ ኣፊቱ ድፍን ድየ ከብሎም ደሊኺ? ዋ፣ ፍርቂ ናብዚኣ ኣምጺኤ፣ እንተን ፍርቂ ከኣ ኣብታ ሰረቕክዋ ገዛ ገዲፈየን። ሕማቕ ኣሎ፣ ጽቡቕ ኣሎ፣ እቶም ገዛ ከ እንታይ ይኹኑ? ውይ፣ ገንዘብ ስርቂ እየ ከኣ ዝበልዕ ዘለኹ? እወይ፣ ኣነ ዘይሓልፈለይ። ኣምለሰት፣ ኣይኮነን፣ ኣምልሽ፣ ኣምልሽ። ኣቲ፣ ኣቲ ስርቂ፣ ኣምልሽ። ስምዕኒ ዶ ናይ ሕማም? እዘን ሸኒክየን ዘለኺ ድየ ሽሚላ? ወይ በርማድዮ ወይ ብሳሎን ገዚእና ንቐይር። ዋ! ሳሚ ከ እንታይ ክብለና? ዋ! ኣቲ ወዲ ሓወቦይ ክምርዖ ኢለየስ ገዚእለይ ትብልዮ? ከምኡ ሓይሽ ምሽ? ከምኡ ክንብሎ ኢና፣ እንታይ ከ ነዛ? ወረ እንታይ ይምልከቶ እዩ እስከ? ንዓና እሱ ክንደይ ግዜ ድዩ ቃጥዩ ንሓዳር ወቲፉ ዘሎ? እንታይ ደኣ ከይመጽእ እንድዩ? ኣቲ ታምልሽ ወዲ ሓወቦኣ ድዩ ወዲ ሓትና ፋካ ሰዲዱላ? እኽሊ ክሸማምት ከይደ ኣለኹ ሹቕ ኢሉኒ። ኣይመጽን እዩ ማለት እዩ። ኣይምጻእ። ንዓና ከማን እዩ ከምኡ ሕሸና። እሱ ደኣ ወ ፍጋራ። ሕጂ ግዳ ናብቲ በዓል ድኳን እሞ ንኺድ። እተን ሚላ ከም ገለ ጌርካ ከም ተምጽኤን ግበሪ። እሱ ደኣ ናባይ ግደፎ። ከምዚ ብጸዋወታ ኩዕሶ ስትራተጂ ኣብ ናይ ጸወታ ህይወትካ ንፍዕቲ ሃንዳሲቶታት እየ። ወይ ናይ ሕማመይ። እሞ እንታይ መሲና ዶ ዋላ ሮናልዲና ክንብለኪ? ኣይ፣ ኣውዒልካለይ። ግዳ። ሕጂ ከምኡ ንግበሪ። ድሕሪ ኣብታ ንራኸበላ ገዛ ንራኸብ። ኣብቲ እንዳ ግሬ እንዳ ሻሂ ጽናሕ። ቻው። ከምኡ ኸኣ ተማም። ኣላ እዚኣስ። ኣንቲ ኣደ፣ ኣነሲ ከመይ ኢለ ናፊቐኩም ዘለኹ? በዛ ዓይነይ ክትወጹ ደሊኹም? እወ። ወዳኢ። ኣደ፣ ደሓን። ሰብ መጺእኒ ኣሎ እሞ፣ ጽንሕ ኢለ ባዕለይ ክድውለልኪ እየ። ሕራይ፣ ሕራይ፣ ሕራይ። ኢቲ። እንታይ ኮይና? ኣንቲ ሓፍተይ፣ እንታይ ዝኾንኪ? ኣንቲ እንታይ ኮንኪ ክትበኺ ዘለኺ? ማማ ሕክምና ኣትያ። ውይ፣ ሕማቕ ረኺብኪ። እሞ ደሓን ድየን? መሐከሚ 100 ቅርሺ ዝኸውን ኣምጺሎምኒ። ኣብ ዝኣትዎ ኸኣ ጠፊእኒ። ደሓን፣ ደሓን። ከምኡ ጌርኪ ኣምሪርኪ ትብከዪ። እግዚኣብሄር ንጽቡቕኪ ክገብሮ እዩ። ኣጆኺ ኣይትብከዪ። ወይኔ፣ ሳንቾ ቅርሺ ኣደይ ክትመውት ወይ ኣነ ሰብ የለን ድዩ? እንታይ ኮይና ትመውት? ንሕና ሰብ ዶ ኣይኮንናን ኣቲ? ሓፍተይ። በረ ነዚ ዘይከውን ነቲ። ቅንዕ እሞ በሊ እዛ ሓፍተይ፣ ቅንዕ በሊ። ሎማዓንቲ እኳ ኣይሰራሕኹን ውዒለ እምበር፣ 1000 ቅርሺ ባዕለይ ምሃብኩኺ ነይረ። ግና እዘን 700 መመላእታ ኮናኺ እየን። እዛ ሓፍተይ እንኪ፣ እንኪ። ንዐኣን ጥዕና ሃበን፣ ንዓኺ ኸኣ የገባግበልኪ እዛ ሓፍተይ። ብጣዕሚ እየ ደመስግነካ። ብኣምላኽ ረቦ። ዋ፣ ምስጋና ንእግዚኣብሄር እዩ፣ ንዓይ ኣይኮነን። ንእግዚኣብሄር ነቲ ፈጣሪኺ መስግንዮ። ኣራይ፣ ኣኒለይ። እንታይ ኸዓ? እንታይ ኸዓ? ከመይ ውዒልካ? እናዘከርኩኻሲ ደበኽ ኢልካ። እዋ፣ ትዝክረኒ እወ። ኣይ ሓደ ኣካል እንዲና፣ መቑርስ እንዲና። ሂንታ በረ፣ ኣይደሓንካ እንዲኻ ደኣ ዝን ኢልካ? ኣንታ ደሓን እየ። ኣብዚ ከባቢ ዝተላለኽዋ ጓል ኣላ። እወ። ኣዲኣ ሓሚማታ። ሕጂ ንመሐከሚ ዝኸውን 1000 ቅርሺ ደልያ እያ መጺኣትኒ። ወይ ሓፍተይ፣ ገለ መቕርብ ይኹን ሓው ዘመድ የብለን ደኣ ኮይና? ዘለዎ መቕርብ ዘመድ መዓስ ይሕግዝ ኮይኑ? ሕልና ዘለዎ ሰብ እዩ ዝሕግዝ። ንሱስ ሓቅኻ። እሞኸ? ንዓኣ ስለ ዘይሓገዝክዋ እየ ተጨንቐኒ ዘላ። ዋይ። እሞ ንስኻ ደኣ ኣብዛ ድኳን ስራሕ ካብ ትጅምር ሰሙን እኳ ዘይመላእካ ዘለኻ። 700 ደኣ ሂበያ እንዴ። እሞ እኹል። ዝኣኽላስ 1000 ቅርሺ እዩ ነይሩ። ኣበይ እሞ? 300 እንተዝህባሲ ከመይ ደስ ምበለኒ ነይሩ። ኣንታ በርሀ፣ እዛ ለውሃትካ ኣብ ገለ ተውድቐካ ነግረካ ኣለኹ ኣነ። ሰብ ዓቕሙ እዩ ዝገብር፣ ዓቕሙ እዩ ዝሕግዝ። በል እስከ፣ ስራሕኻ ከመይ ተዋዕለ? ዋይ፣ ስራሕ ደኣ ግርም። ክንደይ እኳ ለሚድናዮ ሎምስ ግርም ኣለና። በቃ፣ እሲ ኣይትሕመቕ። ገንዘብ ክመጽእ ከሎ እዩ ደሓን እምበር፣ ኣጠፋፍኡ ግናይ እዩ። ኣይትሕመቕ። ኣተሓዛ ገንዘብ ከተጽብቕ ኣለካ። ግዲ ኸኣ ሎሚ ሰተት የላን ኣጆኻ። እሞ ደኺምካ ኢኻ ትመስል። ንዓናይ በል ኮካ ኣስትየካ። ኣታ ከይብለና ኢልና። ኩሉ ግዜ ኢና ነኽስረካ፣ መመጺና ነኽስረካ ኣለና እምበር። እ? ኣቲ ቅምቲ ባንኪ ደኣ ጠሊግና ዘይትብልኒ ሕማም። ይገርመካ እዩ፣ ግን ኣደንጊጽኒ። ወይ ኣታ ኣምላኽ። እወ፣ ኣታ ኣምላኽ ኣይትሓዘለይ። ኣታ ኣነስ ኣበይ ክኣቱ? ኣቲ ከምኡ ኢልና ዶ ክንነብር ኢና? ዋ። ኩሉ ነገራት ገዲፍና እኮ ናብ ኣምላኽና ክንጽጋዕ ኢና። ምስ ኣምላኽካ ከኣ ተማኸርካ ኣይትመስልን። ሓደ መዓልቲ ከኣ እኮ ርስሓትካ ከይተናገፍካ ገፍ ምባል ኣለኹ ትፈልጥ። ደሓን፣ ደሓን፣ ናይ ሕማም። ፈጣሪ ዝተመነናዮ ኣይከልአናን። ከምዚታት እንዳምጻእኪ እስከ ንዓይ ኣይትኸውፍኒ። እዛ ዘለኻ ዓጣል። ውይ፣ ኣታ ኣነ ምስ መን እየ ዘለኹ? ንሕማመይ። ፈራሕ እኮ ነዲኡ ጀይባ። ከይጀይብካ ብኻ ተሪፍካያ እስኻስ መንደድ። ኣቲ ወያን። ዋ። ዋ፣ ኣይሳፈይ እስከ። ተሰምራ ዓይነይ ጸወታ እዩ፣ እንታይ ኢኻ ኮንካ ወደይ? እንታይ ክሸራሽር ንገለገለ ሓሲብክ ማለት ድዩ? ኣነስ ሓሲበ። ግዳ። ሕጂ ወዲ ሓወቦይ ኣብ ገዛ ጽበየኒ ስለ ዘሎ ግድን ክረኽቦ ኣለኒ። ናይ ምሸት ኣብታ ንራኸበላ ንራኸብ። ወይዘ ናይ ሕማም? ኣረይ መቐረተይ። ስዊተይ። መኽሰበይ። ቀጠልያ ሽፎነይ። መዓረይ። ተይ፣ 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 ተይ። ኣንታ ኸዓዮ። ዋዕ። ውዒልካ እምበር። ምሳሕ ዶ ክንእዝዝ? ኣይ፣ በሊዐ ሎማዓንቲ። ሓራም ለካ ኣለኹ፣ ከም ሎሚ እኳ በሊዐ ይፈልጥ። ነዚ ምግቢ ድስቕ፣ ድስቕ፣ ድስቕ ኣቢለ ዝገደፍኩሉ ይብለይ። ዋይ። ነዛ ጋዜጣ ኸኣ ብምሒር ምጥማት ነተን ጽሑፋት ቦጥቂልካ ከተውጸን ንእሽተይ ተሪፉካ። ኣንታ፣ ኣይ ሕጂ እንሒዘያ። ኣብዚ ዘሎ ጽሑፍ እንዲ ገሪሙኒ ትርኢ ኣለኻ። እንታይ እዩ ዝብል ዘሎ? ኣንታ እንካን ንህልካ ዓለም ተናዊጻ። ዕልቕልቕ ዲኻ ክትብል? ምንቅጥቃጥ ምድሪ ዲኻ ክትብል? ምቅታል። ምጽዋት ኣኺሉ እዛ ዓለም ኣንታ። ደጊም ምስ ኣምላኽካ ምጽጋዕ እያ ተዋጽእ። ዓለም ትፈርስ እያ ዘላ። እረ ዘረባ ኣምጺኻ። እዘን ኣርቲፊሻል ወርቂ ሸይጥና ዝበላዕናየን ገንዘብ፣ ካን ንህልካ ለይቲ ምስ መዓልቲ ድቃስ እየን ከሊአናን ዘለዋ። ንዓይስ ከምኡ እንድዮም ኮይነናኒ። እቲ ምትላል ዘይለመድናዮ ኮይናሲ፣ እንድዒ። ግን ክንመልሰሎም ኢና። እ? ክንመልሰሎም ኢና። ሓቅኻ ዲኻ? እወ። ሽዑ እኮ ናይ ነገር ሕርቃን ኢና ጌርናዮ እምበር፣ ንዝበደለካ ሰብ ብበደል ክትፈድዮ ምፍታን ስንፍና እዩ። ሓቂ። ድብላዕ ዘረባ ኢኻ ትዛረብ ዘለኻ፣ ኸዓ። እወ። ድብላዕ ዘረባ፣ መሬት ዘይወድቕ ዘረባ እዩ እዚ። ክንመልሰሎም ኢና። ብሓቂ። በል ክንመልሰሎም ኢና። ሕራይ፣ በቃ፣ ክንመልሰሎም ኢና። ጽቡቕ። ዋ! ዋ! ክበሃል ኣይደልን እየ። ወላ ሓንቲ ምኽንያት እውን የብላን። እቲ ገንዘብ ንስኻ ወሲድካዮ ኣለኻ። ናይ ምንታይ ሰልዲ እዩ? ኣሰኪትኪ እስከ ኣይተራስኒ በጃኺ። ሰመረ፣ ሰመረ፣ ኣነ ምርሳን የለኹን። ኣብ ትሕቲ ፍናሽ ዝነበረ ገንዘብ ኣይጸንሓንን። እሞ ኣቐመጥክዮን ከይትኾኒ? ምሽ? ከምኡ ሓይሽ? ንጠላለም? ብልብኺ ዲኺ ትዛረቢ ዘለኺ? ኪኖ ልበይ ልቢ እንተሃልዩ እውን ክትፈልጥ ብኡ ገይረ እየ ዝዛረበካ ዘለኹ። ሄዋን፣ ሕጂ ኣበይ ኣለኺ እሞኒ? ምርኻብ ከገድሰና እዩ። ንዝወሰድካዮ ገንዘብ እዩ ንምርኻብ ተኾይኑ ዶ? ሄዋን፣ ድሮ እቲ ዝሓለፈ ዘረባ ትዛረቢ ኣለኺ። ልዕሊ እዚ ክኸይድ ዓቕሊ ዝበሃል የብለይን ኣነ። ንይምሰል ዲኻ ደኣ ጸሓይ ዶ ኮኾብ ኢልካ ትጭደረለይ ኔርካ? ሄዋን! መባሊተይ ዶ መማሓልተይ ድበልካን ደኣ? እምነትካን ፍቕርኻን ደኣ ኣበይ ከይዱ? ኣንቲ ስምዕኒ እሞኒ፣ ብኸመይ ኢኺ ንዓይ ከም ሰራቒ ትውንጅልኒ ዘለኺ ሕጂ? ኣብ ትሕቲ ፍርናሸይ ዘቐመጥክዎ ገንዘብ ብዘይካይን ብዘይካኻን ወላ ሓደ ፈላጢ የብሉን። ንስኺ እሞ ሰሪቕክዮ ከይትኾኒ? ምሽ! ነብሰይ ሰሪቐያ፣ ሰሪቐ ገጽ። መን ምዃንካ ንኽፈልጥ ግን ሓጊዝኒ ኣሎ። ሄዋን፣ በጃኺ ንዓይ ኣይተጨንቕኒ። ፈጺመ ዘይፈልጦ ዛንታ ኢኺ ተዘንትውለይ ዘለኺ። ከመይ ኣቢሉ ዛንታኻ ክጠፍኣካ? ባዕልኻ ዝጸሓፍካዮ ናይ ስርቂ ዛንታ እኮ እዩ። ስምዕኒ፣ ከይተራኸብና ክንረዳዳእ ስለ ዘይንኽእል ንራኸብ። ዝተሰርቀ ገንዘበይ ባዕልኻ ምዃንካ ወሳዲኡ ከይኣመንካ፣ ኣነ ንስኻ ንራኸበሉ መንገዲ ወላ ሓንቲ የለን ክትፈልጥ። ዋእ፣ ምሽ? ቻው ቻው ጥራይ፣ ኣንድዲ፣ ሰራቒ ሰራቒ። ጓሓፍ። ሄዋን፣ ኣቲ ንዓኺ እንድየ። ዋእ። ርኢኻ በርሀ ወደይ፣ ምስ ኣኮኻ ካብ ንእስነትና ብሓደ ኢና ጋዜጣ እናሸጥና፣ ጫማ እናወልወልና ዝጀመርና። እሞ ናይ ቀደም ኣዕሩኽ ኢኹም ማለት እዩ? ብልክዕ፣ ብልክዕ። ኣኮኻ እዚ ድኳን ድርከቦ ኣርባዕተ ትካል ገይሩ። ኣነ ኸኣ እኒሄልካ በዛ ዘዕብየትኒ ጋዜጣ ምዝርጋሕ እነብር ኣለኹ። እንታይ እዩ እቲ ጸገም? ከም ኣኮይ ዘይኮንኩምሉ ምኽንያት? ወይ ከኣ ጸገም እንተ ደኣ ነይሩኩም፣ ኣኮይ ንምንታይ እዩ ንዓኹም ክቕይር መንገዲ ዘይፈጠረ? እስታይ እዩ። ኣብ ህይወት ኩሉ ዝጎዪ ቀዳማይ ኣይወጽእን እዩ። ንኣብነት እንተኢልና ሕጂ እዞም ንሪኦም ኣትሌታት ብሓደ እዮም ዝብገሱ። ርሕቐት እናወሰኸ ብዝኸደ ግና እኒሄልካ ገሊኦም ቀዳሞት፣ ገሊኦም ማእከሎት፣ ድሒሮም ደቓይቕ፣ ድሕሪ ብዙሕ ደቓይቕ ከኣ እኒሄልካ ጭራ ኣትዉ። ንየናይ ውድድር ኢኹም? ናይ ዝኾነ ውድድር ከምኡ እዩ። 10 ሰባት ቀዳማይ ወጺኦም ኢሎም ብሓደ ይሽለሙ እዮም። እታ ሕቶይ ግን ኣይነጸረትልኩምን ዘላ መስለኒ። ወይለይ፣ ኣጥዕየ እኳ ደኣ። ኣብ ጉያ ርኢኻ፣ ካብቶም ቀዳሞት ቀዳማይ መሪሑ ዝኸይድ ዘሎ፣ ነቲ ዳሕረዋይ ዓርከይ ኢሉ ኣይጽበዮን እዩ። ሒዘኩም፣ ሒዘኩም ሕጂ። ዕድላት ብማዕረ ኣይመጹኻን እዮም። ምርጫታት እውን በበይኖም። ኣኮኻ ኸኣ ርኢኻ፣ በተን ዘጠራቐመን ሰነቲም ሕልሚ እዩ ነይርዎ። ሕልሚ? ሕልሚ ምህብታም፣ ሕልሚ ደረጃ ምዕባይ። ኣነ ኸኣ ርኢኻ፣ ኣብ ነፍሲ ወከፍ እዛ ጋዜጣ ገጻት ዘለዉ ቃላት ኣላቒበ፣ ርእሰይ ከህብትምን ከዕብን እየ ዝሓልም ነይረ። ከመይ? ነታ ስዒባ ትመጽእ ጋዜጣ ኣብ ገጻታ ኣስፊራቶም ዘላ ወይ ሰኒዳቶም ዘላ ጽሑፋት እናፍቕ ነይረ። ናይተን ሽያጥ ጋዜጣ ካብ ናይ ወረቐት ጽሑፍ ናብ ናይ ገንዘብ ወረቐት ክቕይረን እዩ ሕልሙ ነይሩ። ግድን፣ መሰረቱ ጋዜጣ ምሻጥ እኮ፣ ኣይትሓዙለይ ደኣ እምበር፣ እቲ ቀንዲ ዕላማኹም ገንዘብ ምእካብ እዩ ነይሩ መስለኒ። ልክዕ። እሞ ኣብ ምንታይ ደኣ እዩ እቲ ፍልልይ? ኣነ ንኽህሉ እሰርሕ፣ ኣኮኻ ኸኣ ንኽነብር ይሰርሕ። እወ። ኣይ ኣቦይ ተፋደእ፣ ሎምሲ ትኣርጉ ኣለኹም መስለኒ። እዋእ፣ ምህላውን ምንባርን ሓደ ዶ ኣይኮነን? ኣዋህልላ፣ ምህላው ነዛ ሕጂ እያ። ምንባር ከኣ ኪኖ ጽባሕን ድሕሪኡን እዩ። ኣነ ክሳብ ሕጂ ንምህላው እየ ዝሰርሕ። ኣኮኻ ኸኣ ክሳብ ሕጂ ንኽነብር እዩ ዝሰርሕ። ግናኸ ኣብ ናይ ጽባሕ እናሓሰበ ሓሚሙ ምድናስ ኣርኪብዎ እኒሄልካ። ዘረባኹም ሓያል እዩ። በርሀ ወደይ፣ እንተስተውዒልካ ኩሉ ቋንቋይ ክርድኣካ እዩ። ኪኖ ብእዝንኻ ብውኖኻ ክትሰምዓኒ ፈትን። ብዛዕባ ዘይምምርዓውኩምን ብዛዕባ ሓዳስ ትበሃል ኣፍቃሪት ከም ዝነበረትኩምን ኣብ ዓዲ ከሎ የዕሊሉና ነይሩ። እወ፣ እቲ ካብ ኣኮኻ ትሰምዖ ካባይ ክትረኽቦ እዩ ዝሓይሽ። ዝያዳ ናብቲ ዛንታ ትቐርብ ማለት እየ። ካብ ትሩቡሊ ዝመጸ ዓርከይ ነጊሩኒ ኢሉ ውዕሎ ኲናት ትሩቡሊ ዝነግረካ፣ ኣብቲ ኲናት ዝወዓለ ክነግረካ እዩ ዝኸብድ። ግዜኹም ከይቃጸጸኩም እምበር፣ ኣነ ደኣ ደስ እንዳበለኒ። ንኽትፈልጥ እምበር፣ ንኽትሰምዕ ኣይትተሃወኽ። ኩሉ ብግዜኡ ክንገረካ እዩ። ጸገም የለን፣ ተረዲኤኩም። እወ፣ በርሀ ወደይ፣ ሕጂ ክኸይድ ክገድፈካ። ዋዕ! ኣቱም ኣቦይ ተፋደ፣ እሞ ምሳይ ዘይትምስሑ? እቲ ምሳሐይከ ንዓይ እንድዩ ዝጽበ ዘሎ። ንምሸትኩም ይኾነኩም። ንሱ እውን ንዓይ ዝጽበ ዘሎ። እሞ መዓዝ ደኣ ክትመጹ ኢኹም? በርሀ ወደይ፣ ሕጂ ይኸይድ ከም ዘለኹ እየ እታ ዝፈልጣ። ዝረግጾ እምበር ዝበጽሖ ግን ኣይፈልጥን እየ። እቲ ተስፋኸ? ናይ ጽባሕ ሰባት ግበረና ኣቦታትካ። ሰብ ጽባሕ ንኹን። ወረ ብሩኽ መዓልቲ። ኣይ ኣቦይ ተፋደ፣ ኣታ እዛ ሰብኣይ እዚኣሲ መትሓዚ እኮ የብሎምን። ከምዛ እምኒ ጸሊም እኮ እዮም። ኣታ እንታይ ቤን ቤን ጀሚርካ ቤን ኢኻ ትውድኦ ዘለኻ ዘረባ? ስማዕ እሞ፣ ቀዳማይ ነገር፣ ክሳብ ክንድኡ ዝኣክል ገንዘብሲ ከመይ ጌርና ንሕና ዘይፈለጥና? ኣታ እንታይ ዓይነት ዘረባ ኢኻ ትዛረብ ዘለኻ? ኣታ ኣወድኣኒ እንዶ፣ ካልኣይ ከኣሲ ብኸመይ ንኽልቴና ዘይጠርጠረት? ስለምንታይ ንበይንኻ ጥራይ ጥርጥረካ ኣላ? ዶስ ካባይ ሓቢእኹሞ ስለ ዝነበርኩም? ኣታ ኣነ ወላ ሓደ ዝፈልጦ ነገራት የብለይን እብለካ ኣለኹ። ወላ ሓደ ዝፈልጦ ነገር ዘይብለይ? እንታይ ዶ ብኸመይ ዶ ገዲፍካ ኣነ ንሳ እንረዳድኣሉ መገዲ እንዶ ፍጠር። ሕጂ ኣይረኽበካን እየ ድያ ትብል ዘላ? እወ። ወይ መንዳሊ ይኩን ወይ ከኣ ዝመንደለኒ ሰብ ኣጀ ይበለይ። ተዘይኮይኑ ከኣ ገጽካን ልምጽማጽካን ክሽይፈካ ኣይደልን እየ ትብል ኣላ። ክላእ፣ ኣታ ተጊጋ ገሊኣ ከምኡ ኢላትካ ትኸውን። ካብ ልባ ከም ዘይኮነ ኣነ ሹር እየ፣ ዋ፣ ሄዋን ንፈልጣ እንድየ። እንድዕሉ በጨኻ ኢኻ። ተረጋጋእ። ሰብኣይ እኮ ኢኻ። ሰብኣይ ሰብኣይ ባጭኖ። እንታይ ኢኻ ሳክት ትመሳሰላ? ኣታ ሳሚ ጫዓርከይ ማራ ከም ዘሕብያ ትፈልጥ እንዲኻ። እንታይ ኢኻ ኣታ እሞ ብዋጋ ክብረትካ ድዩ? ተረዳእ ኣባ፣ ሎሚ ሰራቒ፣ ጽባሕ እኮ ካልእ ኣሎ። እንታይ ኢኻ ደይከውን ትዛረብ? ሕጂ ከይደ ክዛረብ እየ። ዋ፣ ታሪጎላ መጺኻ እኮ ንሕና እኮ ጀምዓ እኮ ኢና። እንታይ እዩ እዚ ብቴሌፎን ደዊልካ ባእሲ ገለ? ገርመካ እኮ። ምፍልላይ ተኾይኑ ኸኣ ብስምምዕ ክኸውን ኣለዎ። ኣለካ ምሽ ተረዳዲእካ ገለ። ሳሚ ዓርከይ ከምኡ ከይትብላ በጃኻ ኢለካ። ምፍልላይ ገለ ዝበሃል ኣነ ኣይደልን እየ። እሞ ሰራቒ ምዃንካ ከኣ እመን። እንታይ? ከምኡ ኢላትኒ ዶ ትብል ኣለኻ? ጽናሕ እሞ ረኺበያ ክመጽእ። ድሕሪኡ ኸ? ኣታ ድሕሪኡ ደኣ ምስ ተመለስና ንረዳዳእ። ሓንሳእ እንዶ ኣኾይኑ ኢና። ኣቶም ኣቦይ ተፋደ፣ እንታይ ደኣ ደንጒኹም? ኣይተሻቒለ እንዴ? ጸሓይ ከይበረቐት እንተ ደንጉየት ደኣ ተሻቐል እምበሪ፣ ወይለቦኻ ኣነ ደኣ ሰብ እንዴ? ዋዕ፣ እንታይ ኣለኒ ኣነ ምስ ጸሓይ? ኣነ ንዓኹም እየ ዝናፍቕ። ኣሻሪኻ እባ፣ ሰብ ንሰብ ጌርካዮ፣ እንቋዕ እዛ ጸሓይ ኣይትሰምዕ። ዋዕ፣ እንታይ እሞ ክትገብር? ኣይረድ፣ ሎም ኣይበርቕ፣ ጽባሕ ኣይበርቕ ኢላ ዕጭ ሓንፈፍኩ እንተለትከ። ወይለከ፣ ንበርሀ ኢላ ዶ ክትበርቕ ኢላ ግብ ትበል ግዲ? ዋ! ኣብ ምንትን እሞ ንስኻ ስለ ዘኾረኻያ ንልከም። በልከ፣ ድኳን ከመይ ይኸደልካ ኣሎ? ትኽእሎ ዘለኻ? ተለማሚድካዮ ዶ? ናህልኩም ናብራ ሸቐጥ ከቢድ እዩ። ከቢድ ኣይኮነ። ከም ዝኸኣልካዮ እዩ። ከቢድ ዝኾነሉ ምኽንያት ርኢኻ፣ ንሓደ ዓይኒ ዘለዎ ሰብ ብጫ ሕብሪ ቀይሕ ኢልካ የእሚንካ ከተታልሎ ከለኻ እዩ ዝኸብድ። እወ። እዚኣሲ ሓጢኣት እያ። እወ፣ ከምዛ መስፈሪትካ እያ። ፍትሓዊ ደኣ ኩን ዝወደይ። ሚዛን ነብስኻ እያ። ዋእ! ብዛዕባኡሲ ኣይትሸገሩ። ኣነ ናብታ ንብረት ኣዝጥጥ ኣቢለ እየ ዝህቦም። ምዝጣጥ እውን ናቱ ጉድኣት ኣለዎ። ኣኮኻ ከምኡ እንተዝገብር ነይሩ ርኢኻ፣ እዚ ኩሉ ንብረት ኣይምሃለዎን። ኣቱም ኣቦይ ተፋደእ፣ እዛ ዛንታኹምሲ መዓስ ኮን ኢኹም ትነግሩኒ? ሓቅኻ፣ እናሓሰብኩዋ እንድየ። ግዜን ቦታን ደኣ ስኢነላ እምበሪ ሓስባ እንድየ። ኣቦይ ተፋደእ፣ ናይ መዓስ እያ እዛ ጋዜጣ? እዛ ጓለይ፣ እቲ ዝወሰድክዮ ጋዜጣ ኣንቢብክዮ ዶ ኣየንበብክዮን ደኣ ኣረጋግጽ እምበሪ፣ እዚ ጋዜጣ ዋላ ናይ 50 ዓመት እንተኾነ ሓድሽ እዩ። ኣቱም ኣቦይ ተፋደእ፣ እዛ ኣበሃህላኹምሲ ኣይትርድኣንን እያ። ከመይ ማለትኩም እዩ? ብኣምሆ ወይ ቅድሚ ዓመት ዝገዛእካያ ስረ እንተዘይተኸዲንካያ ሓዳሽ እያ። ንዓኣ ተኸዲንካ ምስ ኣብለኸያ እኮ ኢኻ ካልእ ክዳን ትደሊ። ኣቶ ቆልዓ፣ ተረዲእኪ ዶ ዝብሉኺ ዘለዉ? እዛ ጓለይ፣ ቅድሚ ትማል ጋዜጣ ወሲድክለይ ኔርኪ፣ ኣንቢብክያ ዶ? ኣይ፣ ኣየንበብኳን። ትማል ከ? ኣቐሚጠያ ኣለኹ ናይ ትማል። በል ጋዜጣስ ወዲኤ ኣለኹ። ኣንቱም ኣቦይ ተፋደእ፣ እንታይ ድዩ እዚ? እዝስ ዝንበብ እዩ። ዘይንበብ ጋዜጣ ግና ወዲኤ ኣለኹ። ምስ ኣምጻእኩ ክነግረኪ እየ። እዞም ኣቦይ ተፋደእሲ። እዚ የስሕቕ ድዩ? ኣየስሕቕን እዩ። ቀደምሲ ኣብ ዓድና ኣቦይ መርእድ ዝበሃሉ ነይሮምልካ። እሺ። ካብተን ጥሪቶም በጊዕ ክሸጡ ከለዉ ነቲ ዝገዝኣ ሰብ እንታይ ይብልዎ? ካራኹም ጎዲም ድዩ በሊሕ ኢሎም ሓትዎ። ስለምንታይ? እወ፣ ክትሓርድዋ ከለኹም በጊዐይ ጎዲም እንድሕሪ ኮይኑ ካራኹም ክትሳቐ ኣይደልያን እየ በጊዐይ ይብልዎም። ዋይ! ኣታ ክንደይ ብርቱዕ እዞም ሰብኣይ። ልክዕ። ኣነ ኸኣ ብጋዜጣ እዩ ዝመጸኒ ይፈቱ ነው ኢሎ ኣቦኻ። ጋዜጣ ገዚኡ ዘርጊሑ ዘንብብ እየ ዝፈቱ። ኣቦይ ተፋደእ፣ ገዚኦሞ እንድዮም። ድሌቶም ይግበርዎ እምበር። ኣይ ዘረባን። በል ከይደ። ቆጸራ ኣላትኒ በዚኣ። እሞ እታ ዛንታኹም ደኣ መዓስ ኢኹም ትነግሩኒ? ኣዘክረኒ ባዕልኻ። ኣነ ደኣ እሞ ዝበጻሕኮ ዕላል ኣይኮነን፣ ዝበጽሖ ገዛ እኳ ይዝክር። ከይደ ደኣ። ደሓን፣ ምዝካርሲ ባዕለይ ከዘክረኩም እየ። ራሄል! ራሄል! ኣቲ ራሄል! ከመይ ውዒልኪ? በራኺ። ከመይ ውዒልኪ? ደሓን ዶ ውዒልኪ? ከመይ? ሓይና። እንታይ ደኣ ጠፊእና ደኣ ኢልና ደኣ? ኣንታ በራኺ ሓወይ፣ ኣኽፊእና። ዋ፣ እንታይ ኢና ነኽፍእ? እዘን ስራሕና እንታይ ድየን ዝብላኒ? እንታይ ይብላኺ? ምሒር በራኺ ኢለ ብምልዓለይ ምሳኻ ስለ ዝረኣያኒ በራኺት ኢለን እየን ዝጽውዓኒ። ኣቲ ክንደይ ጽኢቓየን እዚኤን። እሞ ንዓይ ከኣ ራሄሉ ይብላኒ ህለዋ እምበር። እምበር። ሓቂ ይሓይሽ፣ ከይረኣኹኻ ተውዒለ ንፍቕ ኣብለካ። ግን ከኣ ይስከፍ። ኣነስ ከምኡ እንድየ። ሕጂ ግዳ ሰዓት ምሳሕ ስለ ዝኣኸለ ብሓደ ክንምሳሕ ኢለ እየ መጺአ። ስልጣናይ ግን እኮ ኣይተማላእኹን። ጸገም የለን ደሓን። ኣነ እውን እኮ ኣይተማላእኹን። ግን ኣብታ ቤት መግቢ ከይድና ነዚ መግቢ ድክር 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 ክነብሎ ኢና። መን ደለዩ ቅድሚ ከብድና? መንገድና። ኣንቲ እዛ ምሳኺ ዘላ ትግርኛ እኮ መንገድና ደኣ ብድሕሬናስ ኣሎ እንዶ። ስምዒ እንዶ ራሄላ። እይ በራኺ ሓወይ። ኣይትሓስውኒ እሞ። ኣንኳይ በራኺ ዝበሃል ሓውስ በራኺ ዝበሃል ዘመድ ከማን የብለይን። እይ፣ ካብ በራኺ ዝጥዕም እንታይ ኣሎ ድዩ? ካልእ መእተዊ ደኣ ፍጠረለይ እምበር። ካልእ ደኣ እንታይ? ካብ ሓውን ካብ ዘመድን ወጻኢ። ኣንቁር ኣቢልካስ እዚኣ ዘይትብለኒ። ዋ፣ እታ ዝሓሰብኩዋ ፈሊጥካያ ዲኺ? ኣየነይቲ እያ? እታ ዝሓሰብኩዋ። እወ፣ ግን ብዙሕ እዩ እኮ ዘሎ መእተዊ። ንኣብነት? ከም ሸያጥ ጠስሚ ኮንካ ትኣቱ፣ ከም ኣባት ነብሲ ኮንካ ትኣቱ። እታ ዝሓሰብኩዋ ግን ኣይጠቐስክያን። ጥቐሰለይ እንደሞ። ተቐንየለይ ደሓን። እይ፣ ክተስፍሓ ዲኻ ደሊኻ? እሞ ስቡሕ እኳ እዩ ዋጋ ደውጽእ። ተረዲኤካ ኣለኹ። እንታይ? ኣስፋሕ ኣቢልካ ኢኻ ክትነግረኒ ደሊኻ። ኣቲ ክንደይ ትሓስቢ? ንዕናይ በሊ፣ ንዕናይ፣ ንዕናይ ንመዛሕ። እምበኣርከስ፣ እዚ ናይ ሎም መዓልቲ ኣራኺብና ዘሎ ዛዕባ፣ ብዛዕባ እዚ ኣጋጢሙ ዘሎ ምስሕሓብ እዩ። ሄዋን፣ ሰመረ ዓርከይ ብርክት ዝበለ ገንዘብ ከም ዝሰረቐኪ ተዛሪብኪ። ተዛሪበ ኣይኮንኩን፣ ንዑ ኢለዮ። ኣንቲ ኢልክዮ እወ፣ ስኢልኪ ዲኺ ተዛሪብክዮ? ተዛሪብኪ እንዲኺ። ኣታ ሳሚ፣ ባዕ፣ እንታይ ይኾን እዩ ዘይኮን ዝገብር እዚ ኸ? ኣታ ተዓረቐና ኢልካ መጺኻስ? ሳሚ፣ ንሕና ብዙሕ እንዲና ኣሕሊፍና። ሕጂ ዋላ እዚ ኣጋጢሙ ዘሎ የጋጥም፣ ኣልኩን ክንበሃሃል የብልና። እሞ ብኸመይ ኢኺ ንሰመረ ጠርጢርክዮ? ንሱ ስለ ዝፈልጦ። ናተይን ናቱን ፍሉይ ርክብ ከም ዘለና ኣጸቢቕካ ንስኻ ትፈልጥ ኢኻ። ኣኮይ ድላይኪ ትምህርቲ ተምሃሪ ኢሉ ዝሰደደለይ ገንዘብ ንዕኡ ነጊረዮ። ንሱ ኸኣ ጽቡቕ ገይሩ ይፈልጥ እዩ። እንታይ መዓት እዩ ወደይ? ንሱ ኸኣ ኣይሰረቕኩኹን ይብለኪ ኣሎ። ኣቲ ሄዋን ተረድእ እባ ሽውያ። ዋ፣ በዘን ዘይጠቕማ ገንዘብ ፍቕርኹም፣ እዚ ምዉቕ ፍቕርኹምስ ኣብ ዋጋ ዕዳጋ ይእቶ ድዩ ዘረባ? ኣንጊሁ ዝነቀወ ዝብእስ ኣየሕድረንን እንድዩ ዝበሃል። እንታይ መዓት እዩ ወደይ? ሰመረን ዝብእን እሞ እንታይ ዘራኽብ ኣለዎም እዩ? ዝብኢ ኸ እንታይ፣ ሰመረ ኸ እንታይ ትብል? ኣቲ ሄዋነይ፣ ብምንታይ እየ ክምሕለልካ ኣነ? ኣምነ ፊልጶስ እብለኪ ኣለኹ፣ ኣነ እዚ ጉዳይ እዚ ዘይወዓልክዎ። ዋ! ማሕላ ንመን ቀተለ ገለ ክበሃል ሰሚዕካ ኣይትፈልጥ ድያ? ባዕ፣ ኣታ ታይ መዓት እዩ ወደይ፣ ኣቲ ሄዋን? ዋ፣ ዘረባ እንዳኸተርኪ እምበር ኣዋሪድክና። እንታይ ነዛ ደምጻኻያ ምስላ ካልእ ምስላ ጌርና ክንትካእ ዲኺ ደሊኺ? ሳሚ፣ ንስኻ ገና ትላገጽ እንዲኻ ዘለኻ። ተላገጽ። ኣታ ሳሚ ጨሳኻ ከኣ ኣይትሕርቃ እስከ በጃኻ ኢልናካ። ባዕ። እንሆ ንስካ ከማኒ ከይትቐርበኒ። ሰሚዕኺ ኣለኺ ሄዋን፣ ሰመረ ዓርኪ፣ ሰመጨ። ተባኢስና ኣለና ክንረዳዳእ፣ ከተረዳድኣና ኢሉ ይምጺኒ። ከምዛ ድሽይፈኩም ዘለኹ ግን፣ ዋዕ፣ ናይ ምርዳእ መንፈስ ከማን የብልኩምን ኢኻ። የቐንየልና። የቐንየልና ሕራይ። ኣታ ሄዋን ንሳ ድያ? ኣታ ሄዋን፣ እዚ እኮ ሰመረ እኮ እዩ፣ ሰመረ ዓርክኺ እኮ እዩ። እቲ ንስኻ ተዘየለኻሲ፣ ኣነ ብዘይ ብኣኻ ከምዛ ላምባ ዘይብላ ፔርሙስ እየ ገለ ትብልዮ ኣፍቃሪ። ሃይ፣ እሞ እታ ፔርሙስ ላምባ ወዲኣ ከላስ መብራህቲ ትቕጽል እንተሃለወትከ? ኣቲ ሄዋነይ በጃኺ እባ ተረድእና። ብምንታይ እየ ከረድአኪ ደሊኽኒ? ስምዓኒ፣ ኣይኮነን ዝርዳእ ርእሲ፣ ዝሰምዕ እዝኒ ከማን የብለይን። ሕጂ ሕራይ ዝውልዑ ሰባት ኣለዉኒ፣ ከይደ ጥራሕ። ኣቲ ሄዋን፣ ሄዋን፣ ጽናሕ እሞ መጻኹ ከራድእ። ኬላ። ኬላ። ኣዛ ሰመጭ ዓርከይ። ቆልዓ ደኣ ቅሒራ እንድያ። ያ ስኻ ኸኣ ሰክት ኢኻ በጃኻ ኢልናካ። ዴሽሚላ ዝኣክል ጠፊእኒ እንዳበለትካስ ከምዛ ፒሮ ዝጠፍኣ ጌርካ ትኽልማ? እንታይ ድብል ኣሎ? እንዳበኾኹ ድየ ክልምነልካ ደሊኻ? ዘይኮነ? እንታይ ደኣ? ቁርብተይ ህድእ ኢልካ ኣላሳልስ ገለ ኣቢልካ ትኽልማ እምበሪ። ስላ ኖርማል ክርዳእ እዩ እንታይ? ንስኻ ኸ ርግጸኛ ዲኻ ከም ዘይሰረቅካያ? ኣታ ሳሚ። ኣይፍለጥን እዩ ገለ ኢለኳ እየ። እንታይ ኣይፍለጥን እዩ? ኣንታ ከምዚ ከይተረዳእካ ረሲዕካያ ገለ ከይትኾን ኢለ እየ። ዋ፣ ኩሉ ነገር እኮ ተረሳዒ ኮይኑ ዘሎ ሕጂ። ጨሪምካ ምስኣ ሓዲርካ ቁርሲ እንዳሰርሐት ገለ ሳክት ኣላ ኢልካ ትኸውን። ሄዋነይ ደኣ እሞ ንሓቃ እንድያ። ትላገጽ እንዲኻ ዘለኻ ስኻ። ጉዳይካ ስለ ዘይኮነ ምሽ፣ ኣብ ርእሴኻ ስለ ዘይወረደ እኮ እዩ። ኣታ ንዓባ ሰመጨ። ኣታ ንዓ። እዋይ! ክልተ ጎራሓት ስንቂ የብሎምን። ሓሙኽሽቲ ዶ ዳብላዕ ኮይኑ? እንታይ ንስኹም? ዳምዳም ክንብል እምበር ምሳኹምስ ይውዳእ። ሓትነይ፣ ከይደ በል ብሩኽ መዓልቲ ስራሕ ከይደ ኣለኹ። ናበይ ክትከይድ? ንዓ ኮፍ በል። ኮፍ በል። ኣይ ሓትነይ፣ ደሓና እንዲና። እንታይ ደሓን ኣሎ ምሳኻ? ትማሊ ብረቢ ኣምሲኻ ኢኻ ኣቲኻ። ብቕንያቱ እውን ከተምሲ ኢኻ ቀኒኻ። ደይ ምስ በርሀ ዓርከይ ናብቲ እንዳ ሻሂ ክንዕልል ኣምሲና። ክልተ በርሀ ድዮም ዘለዉኻ ኣዕሩኽ? ዝሓትነይሲ ሓደ እምበር ትፈልጥዮ በርሀ እምበር ካልእ ደኣ መን? ንዓይ ኣይትሓስወኒ። ደይኮነ ዘረባ ኣይትዛረብ። ኣንቲ ሓትነይ እንዳበልኩኺ። ኣበይ ደኣ ኣምሲኹም ሕራይ? ኣብ ሓደ ደይፈልጦ እንዳ ሻሂ እንድዩ በርሀ ዓርከይ ወሲድኒ። ሕጂ ብዛዕባ ዓድና፣ ብዛዕባ ደቂ ዓድና ከነዕልልሲ፣ እዚ ግዜ ገለ ኣሎ እናበልናዮስ ምርግፍ ኣይብልን። እምበኣር መሲልኩም። ደሓር ከኣ ሓትነይ፣ እዚ ናይ ኣስመራ ግዜስ ከምዚ ናይ ዓድና ደይኮነ። ወጊሑሉ እናበልካዮ ይዓርብ፣ ዓሪብሉ እናበልካዮ ወግሕ፣ ደይርድኣካ። ኣቤት! ኣሰይ! ከምዞም ላርዶታት እምበኣር ኮይንካለይ ወዲ ሓፍቲ። በርሀ ትማሊ ምሸት በራኻ ኣትዩ ዶ እንዳበለ ክድውል እዩ ኣምስዩ። ዋ፣ ትማሊ በርሀ ደዊሉ ነይሩ? ደዊሉ እወ፣ ሰለስተ ኣርባዕተ ግዜ እኳ ደኣ። ዋ፣ እሞ ዘምሰናሉ መዓልቲ ተጋግየ ኣለኹ ማለት እዩ ኣነ። ኣነ ቆልዓ ኣይኮንኩን ንዓይ ከተታልለኒ ኢልካ ኣይትፈትን። ትማሊ ምሸት ኣበይ ኣምሲኻ? ናይ ካልእ እሞ ግደፎ። ትማልስ ኣበይ ኣምሲኻ? ኣንቲ ሓትነይ ሓንሳብ ግዜ ሃብኒ። ሓሲበ ክነግረኪ ኩሉ ተሓዋዊሱኒ ኣሎ። ሰሚዕካ? እታ ሓፍተይ ምሳይ ኣለኻ ኢላ እኳ እያ ልባ ኣውዲቓ ትሓድር ዘላ። እወ። ድሕሪ ሕጂ ካብ ሰዓት 7 5 ደቂቃ እንተሓሊፋ ካንሸሎ ዝኸፍተካ ይብልካን። በታ ዘምሰኻያ ክትሓድር ኢኻ። ወይ ኣንቲ ሓትነይ በጃኺ ኣይትቆጥዒ። ደሓን ድሕሪ ሕጂ ኣይደግማን እየ። እንተ ደገምካያ ከኣ ኣብኣ ትረኽባ፣ ባዕልኻ ትቕጽዓ። ሓንቲ እያ ዘረባይ፣ ብረቢ ሓንቲ እየ ዝዛረብ ኣነ። ደሓን በቃ ጸገም የለን። ይቕረ በልለይ ጥራይ። ይቕረ በልለይ። ይቕረ በልለይ። ተስእ፣ ይቕረ ዘመድ ኣይለመድ። ከይትደግማ ድሕሪ ሕጂ ነጊረካ ኣለኹ። ብረቢ ሓንቲ እያ ዘረባይ። ኪድ ስራሕካ። ሕራይ በል ከይደ፣ ብሩኽ መዓልቲ። ብሩኽ መዓልቲ። ሓዳር ከመይ ይኸደልኪ ኣሎ? ከመይ ኣሎ ሓድሽ ለውጥታት? ሓድሽ ለውጥታት ደኣ ክድቅስ ክትስእ እታ ዝተቐየርካላ መዓልቲ እናዘከርኩ እየ ንኣምላኸይ ዘመስግን። ኣምልሸይ፣ ፍርቂ ዓወትኪ እኮ ናትኪ ጸሎት እኮ እዩ። ሳላ ጸሎት እኮ ኣብዚ ደረጃ እዚ በጺሕና ዘለና። ኦይ፣ ኣነ ደኣ እንታይ ገይረልካ? እቲ ኣምላኽ ደኣ ባዕሉ ወዲእለይ እምበር። ወዲእልና እዩ፣ ወዲእልናስ፣ ወዲእልናስ ፈጣሪ። ኣቲ፣ እታ ቆልዓ ክትምህርቲ ኣኺልዋ፣ ከነምጽኣ እባ ንኺድ ንዕናይ። እዋይ! ዋእ፣ ጌና እዩ፣ ጌና፣ ዋእ፣ ኮፍ በል እንዶ፣ እንታይ ኢኻ ኮንካ? ጌና እዩ? እወ፣ ኣነ ባዕለይ እየ ዝፈልጦ። ኮፍ በል። ሽዲ። ኮፍ በል። እወ፣ ኖ። ክስታይ ግበሪ ኸኣ፣ ካብቲ ትማል ዝበልዓቶ ኣይተብልዕያ ኢኺ፣ ሕራይ? ሓድሽ ሃብያ፣ ቆልዓ ሓንቂቑ ክዓቢ ኣለዎ። ቪታሚን ዶ ኣለዎ? A፣ B፣ C ገለ። እንታይ ግድኻ? እዚ ከምዚሲ ናባይ ግደፎ። እወ፣ ንስኺ ኸኣ ኣምልሸይ፣ ካብቲ ዝሃብኩኺ ገንዘብ ምስሑቕ እንዳበልኪ እዛ ነብስኺ ፍቕድ ኣብልያ። ከብድኻ ሓምሊ ምልኣዮ፣ ዝባንካ ወደቦ ኣይርኣዮ እዩ ነገሩ። ናትናስ ክልቲኡ ወደቦ ይረኣዮ እዩ። ብኸብድናን ብዝባንናን ጽቡቕ ኢና ዘለና ሳሚ። ጽዒረ እኒ፣ ጽዒረ እኮ እየ። ኣታ ሳሚ፣ ንስኻ ኸኣ እዚ ማልያ ገለ መለታት ግደፎ። ባድላ ገለ መለ ግዝእ ዝኣብል ኢኻ። ንዓና ክትብል እኮ ረሲዕካያ እዛ ነብስኻ። ኣንታ ኣምልሸይ፣ እንታይ ትብል ምስላ እስከ ዘኪርክኒ? ከይወለድካ ብላዕ፣ ከይተለምካ ኣይትዝራእ። እዛ ምስላ እዚኣ። እዘን ምስላታት ደኣ ካበይ ኢኻ ተኣርየን ዘለኻ? ወሪስና እኒና ኣንቲ ኣምልሸይ። ኣቦሓጎይ እኮ ኣብ ገዛና ናቱ ዝወሰደ ሰብ ኣነ። ናይ ኣቦሓጎይ ዝወሰደ ኣብ ገዛና ኣነ። ዋይ። ክገርመኪ ኣቦሓጎይ ከመይ ነይሩ መስለኪ? ሓንቲ ዘረባ ሓንቲ ምስላ እዩ ነይሩ። ሓንቲ እንክያትን እንካ ውነዳድዎ እዩ ሓጎይ። እሞ ዘይረከብካሉ? እዋ። ኣንታ ኣምልሸይ፣ ግድን ዲኻ ናይ ዘረከብካሉ ትወስድ? ንኣብነት ንስኺሲ ንዓባይኪ ትመስሊ ኢኺ ይብሉኺ። እንተ ዘይተርክበላ ኔርክስ ናተይ ምወሰድክን ማለት ድዩ? ኖ፣ ኖ፣ ከምኡ ዘይኮነስ። እንታይ ደኣ? እዋ። ኣምልሸይ፣ ስዕረትካ ምእማን ዳርጋ ዓወት እዩ። ንኺድ ሕጂ፣ ቆጸራ ኣለኒ፣ ኣነ ጉዳይ ክገባብር። ስራሕ፣ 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 ስራሕ። ኣታ ሳሚ፣ በላይ ተምስያ። ምሳይ። እዚ መስተ ገለ። ኣይ፣ ቀደም ዝሰረፈ። ወይ ኣምልሽ፣ ዝራ ረሲዕና እንታይ ትርጉሙ ምዃኑ። ዕንደይ እስኪ በጃ። ወይ ኣምልሽ። እንታ ዓርከተይ፣ ጠፊእካ ዶ ቀኒ? ኣንታ፣ ትማሊ በይኻ ማሲኻ። ንሓትናኻ ደዊለላ ክሳብ ሕጂ ኣይኣተወን ኢላትኒ። ኣንታ ምስታ ራሄል ናብቲ ከተማ ማሲና እሞ ምስ ሓትነይ ከማን ክንደይ ዕግርግርና ጌርና በቃ። ተጸጊዕካ እናተቐመጥካሲ ዕግርግር? እዋእ፣ ትማሊ ኣበይ ማሲኻ ኢላ እንድያ ዋጥር ኣቢላትኒ። ሓቃ። ኣነ ድማ ምስ በርሀ ዓርከይና ማሲና ኢለያ። ኣታ እንታይ ዝመስል ደቂ? ጥዑይ ድዩ? ኣይ። ጥዑይ እየ ዝወደይ። ምሳኻ ኸኣ እየ ዘለኹ። ሓሶት ማለት ዕረ ኣብ ኣፍካ ከም ዝሓባእካ ጌርካ ውሰዶ። ደሓር ከኣ ሓሶት ንግዚኡ እዩ እምበሪ ከይተፈልጠ እኮ ኣይነብርን እዩ። ስለዚ ኩሉ ግዜ ሓቂ ተዛረብ። ንዓኻዮ። እሞ እቲ ሓቂ ትዛረቦ ሰብ ዘኾርዮ እንተኾይኑ እሞ ንዕኡ ንኸይተኾሪ ክትብል ሓሲኻ እንተማኻነኻ ኸ? እሞ ንዕኡ ከተሐጉስ ነብስኻ እንተኾረየልካ ኸ ደስ ደብለካ? ወይ መልሰሎም። ሕጂ ኮነትን ፈጠጥ ፈጠጥ። እወ፣ ከዋጥረካ ኢለ ኣይኮንኩን። መን እዩ ሽሙ ኢልካዮ? በራኺ እዩ ዝበሃል። ብራኺ፣ ሓቂ ምዝራብ ዓቢ ረብሓ ኣለዎ። ንኣብነት፣ ኣብ ጸላም ጸሓይ ኣይትበርቕን እያ ኢልካ ምእዋጅ ካብ ንግሆ ዝሓልፍ ዕምሪ ይብሉን። ስለዚ ሓቂ ብዘይ ምዝራብካ ነብስኻ እንዳበደልካ ከይትነብር። ሕራይ ኣያ። እሞ ክገድፈኩም። ኣይትሕመቑ። እንተዘይሓሚቕካ ንፉዕ ኢኻ ትኸውን። ኣንታ ክንደይ ተረር ዘረብኡ ሰብኣይ። ዋ፣ ወረ ገና፣ ገና፣ ገና ኣይፈለጥካዮን ኣለኻ። እዚ መጽሓፍ እዩ። እንታይ መጽሓፍ ወረ? መጽሓፍቲ። ሰመረ ሓወይ፣ ሳሚ ኣብዚ ቅንያት እዚ ፈቐዶ ባራት ከይዱ ገንዘብ ይንስንስን ይዓብድን ከም ዘሎ፣ ንገዝኡ ኸኣ ኣስቤዛ በስቤዛ ገይርዋ ከም ዘሎ እሙናት ምንጭታት ሓቢሮምኒ ኣለዉ። እዋእ! እወ። ክገርመኪ ኽን ዋላ ኣነ እኳ እየ ክጥርጥሮ ቀንየ። ኣነ ገሪሙኒ ደሎስ ብኸመይ፣ ከመይ ገይሩ ክፈልጥ ይኽእል እዚ? ኣቲ ከመይ ዝበለ ብኽፋእ ዝተላዕጠጠ ድዩ እዚ? ወድዛ ወያል፣ ናተይን ናትክን ርክብ ደስ ኢልዎ ስለ ዘይፈልጥ ሰምብረ ይስልየና ነይሩ። ሕማቕ ሰብ እዩ እዚ። ግን ነዚ ገይርዎ ዘሎ ብኸመይ 10 ዕጽፊ ጌርና ንመልሰሉ ንዓና ጥራይ እዩ ዝምልከት። እዚ እሞ ናባይ ግደፍዮ። ኣካይዳና ከይቀየርና ብውሽጣ ውሽጢ ከመይ ጌርና ከምዛ ፍልሖ እክሎ ባዕለይ ኣለኹ። ጉሩሽ ግን ማራ እዩ ተወሓሒድና ደሎ። ኣቲ ዋነይ እንታይ ኮንክቲ? በረኸ ከሎ ዘይሕጋዊ ባንክና? ወይ ኣታ ኣኪቡ ደሞ ትብሎ። ብቐዳማይ ኮ ናይ ልጁ ደገለ ኢለ ወሲዱ ኣሎ ኸኣ። ነርሚለ፣ ችንከቸንቶ ገለ ደኣ ኣበይ ክሰኣኖ? በል እስከ ደሓር ክኸዶ። እንታይ ኢልኒ? እንታይ እስከ ኢልኒ? ብኣኻ ክሓስብ ድቃስ የብለይን ገለ። ተወሳኺ እንታይ ኢሉ? ኣምነ ፊልጶስ ብለኪ ኣለኹ። እዛ ድኳን ንዓና ክብል እዩ ፈኪዋ ዘሎ። ንዓና ክብል? ንመን ደኣ? ሕጂ ግዳ ሓሳብናን መደብናን ከይኮላለፈና፣ ብዛዕባ እዚ ገንዘብን እቲ ፍጉር ሳምን ምሕሳብ ንግደፎ። ምሳኻ ጥራይ እንቋዕ ብዘይገበርካዮ ተባኣስኩ እምበር። ሰራቒኻ ምፍላጥ እኮ ዳርጋ ፍርቂ ገንዘብካ ምርካብ ማለት እዩ። ኣነ ግን ገሪሙኒ ዘሎሲ። እንታይ እዩ ዝገርመካ በረኸ ሓወይ እስከ ንገረኒ። እዚ ኣምላኽሲ ንዓይን ንዓኽን ከራኽብ ፈጺሙ ተጸገመ። ኣይ ዝበራስ ጎይታ ዶ ጽጉሞ እዩ። እግዚኣብሔር ዘራኸቦ ሰብ ኣይፍለዮ ድዩ ዝበሃል? እወ ኣጆኻ ዝፈልየ የብልናን ኣይትሰከፍ ሕራይ። ሓትነይ እንድያ እሞ ዕንቅፋት ኮይናትና። ኖ ኖ ደሓን ከምኡ ኣይትበል እሞኒ ክሳብ ዝኾነ ዝኸውን ንስኻ ተመሳሲልካ ክትከይድ እዩ ዘለካ። ክሳብ መዓስ? ክሳብ ድልድል ኢልና ሓዳርና ንፈሊ ናትና ህይወት ከኣ ክንመርሕ ኢና እኮ። ገለ ነገርሲ ክንጣበብ ኢና። ሓደ ነገር እኮ ሓሲበ ኣለኹ። እሞ ሕጂ ይሓይሽ ትብሎ ሓሳብ ተልዩካ ደኣ እሞ ሕጂ ንገረኒ እምበር። ኣርጥብ ኣቢለ ክነግረኪ ኢለ እየ እምበር፣ ንዓኺ ኸኣ ኣጨኒቐኪ ምሽክነይቲ። ኖ፣ ኖ፣ ኣየጨነቕካንን። ህይወት ንዓይ ፈጺማ ኣይተፍርሓንን እያ። ምኽንያቱ ልዕሊ እቲ ብልዕለይ ዝፈጸመቶ በደል ዝዓቢ የለን። ይብል እየ ነዛ ዘረባ እዚኣ። ዋ፣ ነውሪ እንድዩ። ስራሕ ፈጣሪ እኳ እዩ። ስራሕ ሰይጣን እባ። ኣምላኽ ከምኡ ክንከውን ድሌቱ ኮይኑ ይስምዓኒ በጃኻ። ኣብ ዝሞተ ታሪኽ ኣይንበርን እዩ። ኣሒን ኢሒን ክሳዕ መዓስ እዩ? ብዝኾነ፣ ምስ ሓትነይ ትራኸብሉ መንገዲ ክንፈጥር ኢና። እ? ብመንገድኻ? ኣይፋሉን። ካልእ ክንጠባብ ኢና። እሞ ይከኣል እዩ። ስተይ እሞ። ኣቲ ታዲያ ከም ገዛ ዓጺኹም ደኣ ናበይ ኢኹም ትኹብልሉ? ኣጋጣሚ ስራሕ። እዋ። ከመይ እሞ ህይወት? ህይወት ደኣ ንቡር ተረኺብዋ። ኣምላኽ ባዕሉ እንድዩ። ከማይሲ ንዓኹም። እንታይ ዝተረኽበ ሓድሽ ነገር ኣሎ ድዩ? ጀምዓ ትብሉ ንስኹም። ሳመይ ካብ ጀምዓኹም ከም ዝተኣልየ ፈለጥካ ዲኻ? ክሳብ ሕጅስ ንዓና ብወግዒ ዝሓበረና ነገር የብሉን። እሞ ብመንገዲ ወኪሉ ክነግረኩም ደልዩ በለኒ። ደሓን ተኽኢልዎ ደኣ ንርእዮ። ክኢልዎ እንዳበልኩኻስ ስክም ድርብዩ ከኣ ስራሕ ጀሚሩ ዘሎ። ብኡ ኣቢሉ ከኣ ድለላ፣ ሸቐጥ፣ ሳመይ እኮ። ዘይከውን እስኪ ትዛረቢ። ሳሚ ዝፈልጦ ምሳይ ተሰጢሑ ዝውዕልሲ እዚ ኩሉ ገለ ክኾኖ? ሆ፣ እንታይ ኮይኑ እዩ ዘይኮኖ? ከማይ ከማኻ ከም ሳመይ፣ ሰብ ዝኾን ዶ ኣይኮነን ዝኸውን ዘሎ? ፍጠረሉ። እንታይ ደኣ እዛ ኣዘራርባኻ መርገም ኣምሲልካ? እይ፣ ኣጣፍኡና ኣተሓጥኡና ዶ በሃሊ? መን እዩ ከምኡ ኢሉ? እንድዒ፣ ሳመይ ስራሕ ጀሚሩ ተበልኩኻሲ ደስ ዝበለካ ኣይትመስልን። ሳሚ ተገደፎ እሞ ንዓይ ንሰመጨ እንታይ? እግደፎ! ንዓኻ ኸኣ ከምኡ ይፍጠረልካ። ንዓይ እውን ክገድፎ ተደልየስ ዝሓዘኒ ሰብ የብለይን። እሞ እንታይ ደኣ ሒዝካ? እንጀራ ኮይኑና ጓለይ። ጎበዝ ተዓምጺጹ ሞተ፣ ኣባ ጅጎ ሰሓቕ ሞተ ትበሃል ምስላ ኣላ። ያ በጃኺ እስከ እዛ ምስላ ኣብ ዘይበልበልኣ ገለ ኣይተዳኽልያ። እንታይ ኮይነ እየ ኣብ ዘይበልበልኣ ተእትዋ ግዳ? ማለተይሲ ንዓይ እንተኾንካ ኣነ ኣይተዓምጸጽኩን። ዓይነት ስራሕ ብዘየገድስሲ ርሂጸ እበልዕ ኣለኹ። ዶ? ጽቡቕ እምበር። ግዳ ንሳሚ ጥራይ ደውለለይ ኢልካ በልያ። ክንደየናይ እሞ ከይድውለልኩም? ላዕልን ታሕትን ስለ ዝብል ዘሎስ ኣይጠቕመኒ ማለት እዩ። ዋ። ኣይ። ኣላ እስኺ? ሓሳድ። ገለ ሰባት ርኢኻ በርሀ ወደይ፣ ክዳን ምስ ተኸድኑ እንታይ ከም ዝመስሉ ዝጠፍኦም ኣለዉ። ገለ ኸኣ ክዳን ዘይብሎም ክንሶም፣ እቲ ክዳን ተኸዲኖም ከም ዘለዉ ምስ ፈለጡ እንታይ ከም ዝመስለሎም ይርድኦም። ይገርም እዩ። እ? እንታይ እያ ተፋልጥ? እዚ ዘረባኻሲ ክልተ ግዜ ሰለስተ ግዜ ከይሓተትካ ፈጺሙ ኣይርድኣንን እዩ ንዓይሲ። እወ፣ እዞም ደቂ ሎሚ ርኢኻ ካብ ክትሰምዑ ክትዛረቡ ስለ ትህወኹ እኮ እዩ እቲ ጸገም። ኣፍ ዝዛረብ እንተልዩ እዝኒ ክሰምዕ ጸገም ይገብር። መቸም ነዞም ደቂ ግዜ ስምና ኢኻ። ኣይፋለ፣ እፈትወኩም እባ ደኣ፣ ወይ ደኣ ዘረዳድኣና ቋንቋ ስኢንና እምበር። ቋንቋ ደኣ እንታይ ኮይኑ ዘየረዳድኣና? እስኹም ትግርኛ ትዛረቡ፣ ንሕና ኸኣ ትግርኛ ንዛረብ። ንሕና ነቲ ንዛረቦ ኣቐዲምና ኢና ንሓስቦ። ንስኹም ከ ነቲ ትሓስብዎ ኣቐዲምኩም ኢኹም ትዛረብዎ። ሕጂ እውን ኣይተረዳእትንን። ኣይተረዳእካን። ንሕና ነቲ ንኸዶ ኣቐዲምና ኢና ንሓስበሉ። ድሕሪኡ ናበይ ከም ንኸይድ ምስ ፈለጥና ኢና ነቲ ጉዕዞ ንጅምር። እሞ ኩሉ ሰብ ከምኡ እንድዩ? ኣባኹም ብግልባጡ እዩ። ንስኹም ናበይ ከም ትኸዱ ምስ ጀመርኩሞ ነቲ ጉዕዞ ኢኹም ናበይ ከም ትኸዱ ትፈልጡ። ደሓን እስከ ሕራይ ይኹን ከም ትብሎ ዘለኻ። እወ። ሓሳባትካ ኸ ኣብዚ ከመይ እዩ? ወይ ከመይ ክኸውን ኣለዎ ትብል ንስኻ? እንታይ እሞ ዘራኽበለና ወይ ለቦኻ? ክሓተካ ዶ? ጽቡቕ፣ ግን ዓቕመይ ኢኻ ትሓተኒ። ቅድም ጭማራ ዲኻ ትድርቢ ወይስ ቅድም ዕላማ ኢኻ ትተክል? እዚ ደኣ ፍሉጥ እንድዩ። ዕላማ። እሞ ንስኹም ስበል፣ ቀዲምኩም ጭማራ ምስ ደርበኹም ኢኹም ዳሕራይ ዕላማ ትተኽሉ። ኣንታ እያ ተፋደ፣ ኣነ መቸም ኩሉ ሰብ ከምኡ ኢለ ኣይኣምንን እዩ። እዋይ። ካብ ቀደም ንፉዕን ሕማቕን ኣሎ። ኣብዚ ናትና ወለዶ እውን ከምኡ እዩ ዘሎ። ንዝመጽእ እውን ተመሳሳሊ እዩ። ደሓን በል። ቀስ ኢለ ዳሕራይ መዓልቲ ክርድኣካ እየ። ሕጂ ነዘን ተሪፈን ዘለዋ ዘይተሸጣ ጋዜጣይ ዘወር ዘወር ኢለ ዘንብብ ረኺበ ክሸጠን። እዛ ዛንታኻሲ መዓስ ኮን ኢኻ ትነግረኒ? ኣራኽቦ እኮ ስኢንና ኣላ። ደሓን ዝወደይ፣ ከነርክበላ ኢና። ሰብ ጽባሕ ግበረና እምበሪ ኣራኽቦ ክርከባ እዩ። ከይደ ደኣ። ከይደ ኧረ ዝወደይ። ግርም መዓልቲ። ኣቲ ተኻኪ። ኣብዚ እንታይ እዩ? ኣብዚ ጸኒሑ። መን እዩ? ዋ፣ ዋ፣ ኣቲ ሸኪኪ። ተስምራዊ ሽክኩን። ዋ። ወተናዕተይ ዶ? እንታይ እዚኣ በል ክትብልዎ ቢራ ገለ ሸጊር። ንከያየር ገለ ዘይኮና መፂና። በራኺ፣ ኣውያት ዶ ሰምዕ ኣለኹ? እዝንኺ ይሓትኒ። እዝነይሲ ኡይ ኢሉ። ኣይፋሉን። እቲ እዝንኺሲ ኣውያት ዝሰምዕ መሲልዎ። እሞ ኣርግ ኣለኹ ማለት እዩ። ነራ ግዳ እንታይ መጺእኪ ክትኣርጊ? ጌና ቆንጆ ኢኺ ዘለኺ። ቆንጆ ዶ ኣለኹ? እወ፣ ማለተይሲ፣ እቲ ዕድመይ ቁሩብ ድፍእ ኣቢሉ እምበር፣ እቲ ነብስኽስ ዋጽእ እዩ ዘሎ። ብኹራ እንዲኻ ንንግስቲ ሓፍተይ? እወ። ቀልጢፋ ኢኻ ወሊዳትካ። ዕድሜኻሲ ናባና ገጹ ቀራረብ እዩ። እዋ፣ ኣታ ሓትነይ። ማለትሲ፣ ብ30 ኣቢልክስ ምሕድግ ትብልኒ ኢኺ። 30? እዋ፣ ከመይ 30 ጋኔን ትጽፍዑኻ? ሰለስተ እኮ ኣይትብልን፣ ብራብዮ ሰለስተ ኣይትብልን? እማ። ኣታ ሓትነይ፣ ዳሕና ኣይትሓዝለይ፣ ኣይትሓዝለይ። ኣና ስቕ ኢለ ሌፍ ከብለኪ ኢለ እየ እምበር፣ ብሓሙሽተ፣ ብሽዱሽተ ኣቢሉስ ክኸውን እዩ ትፍልልይ። ሜኖ፣ ከምኡ ክኸውን ይኽእል እዩ። ከምኡ ክኸውን ይኽእል እዩ። ሃሎ ከተብለኒ ጸኒሕካ ወዲ ሓፍቲ። ኣቱም ኣቦይ ተፋደ፣ መፍትሐይ ኣበይ ከም ዘቐመጥኩዋ እንድያ ጠፊኣትኒ። ከመይ ሓዲርካ በርሀ ወደይ? ኣምላኽ ይመስገን። ኣይገርመካን? ሓደ ህንዳዊ መንእሰይ ኣብ 15 ዓመቱ ጠፈር ክበጽሕ በቒዑ ትብል ጽሕፍቲ ኣንቢበሲ ድምጹ እኮ ኢሉኒ። እንታይ ማለት እዩ? ናብ ጠፈር፣ ናብ ሰማይ ደይቡ። እሞ ንሱ እኹል ዓቕሚ ኣለዎ። ኣይፋልካን? እኹል ባህጊ ደኣ ኣለዎ ኮይኑ፣ ንእሽቶ ዝሓልም ርኢኻ፣ ንእሽቶ እዩ ዝረክብ። ከከምቲ ዝኾኖ፣ ከከምቲ ድሌትና እኮ እዩ ዝህበና። ኣይ፣ እዘን ርእሰይ ፈግ ዘብላ ዘረባኹም ከኣ ጀሚረን። ከምኡስ ኣይትበል፣ ክትርድኣኒ ደኣ ፈትን። ካብኡ ናብኡ ሎሚ እኮ ሓይሽ። ወረ ገና መወዳእትኡሲ ንዓይ ከተዋጥረኒ ኢኻ። ኦይ፣ ንዓኹም ግዳ ክንደየናይ። ክመልሰካ ግዳ ናብቲ ሓሳበይ። ኩሉ ግዜ እቲ ኣብ ርእስና ንሓስቦ እዩ እቲ ንኾኖ። ከመይ? ሓንቲ ፍረ ርኢኻ ቅድም ትዝራእ፣ ደሓር እያ ትበቁል። ሽጉርቲ ዘሪእካ ኸኣ ርኢኻ ቃንጫ ሽኮር ኣይትበካን እያ። ዋ፣ ከመይ ኣቢሉ? ሽጉርቲ እንተ ደኣ ተዘሪኣ ሽጉርቲ እያ ትበቁል። ኣኮኻ ሃብታም፣ ኣነ ድኻ ሸያጥ ጋዜጣ ዝኾንናሉ ምኽንያት ሕሕልምና እዩ ዝበልኩኻ፣ ደድ ዝረኣናዮ ኮይንና ኣለና። ዋ፣ እንታይ ክትብሉ ስለ ዝደለኹም ኢኹም? እወ፣ እቲ ጠፈር ዝበጽሐ ቆልዓ እንድዩ መበገሲ ዕላልና። እወ። ኣብዚ ኸኣ ጠፈር ክበጽሕ ኢሉ ዝሓልም ወይ ባህጊ ዘለዎ ስለ ዘይተረኽበ እዩ መወዳእትኡ ርኢኻ ኣመኽነይቲ ንኸውን ዘለና። እቲ ዕድላትካ እባ። ኣብ ቤት ትምህርቲ ክትመሃሩ ከለኹም ምስቶም ብጾትካ፣ መምህር፣ ምስ ዓበኹም ተማሂርኩም እንታይ ክትኮኑ ትደልዩ ኢሉ ይሓተኩም ነይሩ ዶ? ዘመድ፣ ካብ ገዛ ጀሚሮም ኩሎም እምበር። ሕራይ፣ እንታይ ይብሉ ነይሮም እቶም ተማሃሮ? ዶክተር፣ መምህር፣ ፓይሎት፣ ከምኡታት እዩ። ጠፈር ክበጽሕ እየ፣ ወርሒ ክበጽሕ እየ ዝበለኸ? ኣየጋጠሙንን ከማስ። በል፣ ከምኡ ስለ ዝኾነ ኢና ዶክተር ወይ ፓይሎት ክንርኢ ዘይንሽገር። እቲ ጠፈር ምብጻሕ ግን ርኢኻ፣ ብልቢ ዝብህጎን ዝሓልሞን ስለ ዘይነበረ፣ ጠፈር ንምብጻሕ ንዓና ንኣፍሪቃውያን ከም ዘይብጻሕ ጌርና ንወስዶ። ኣይ ኣቦይ ተፋደ፣ ዘረባኹም መቸም ወርቂ እዩ። ወርቂ እንተ ዘይተጠቒምካሉ፣ እቲ ዝሓመቐ እምኒ እዩ። እንተ ተጠቒምካሉ ኸኣ ርኢኻ መጸበቒ መመልክዒ እዩ። እሂ በርሀ ወደይ፣ ኣናዊጸካ ዶ? ኣይፋልኩምን። ኣነ ደኣ ደስ እናበለኒ እኳ ሰምዐኩም ኣለኹ ዘረባኹም። ክብረት ሃበለይ፣ ክብረት ሃበለይ በርሀ ወደይ። እሞ ጋዜጣ ሎማዓንቲ ኣይሸጥኩን ውዒለ እሞ፣ ኣብ ዝመጽእ ዝምለስ 20 ናቕፋ ዶ ክትበኒ? ዋዕ! 100 እንኩም እምበር 20 ደኣ እንታይ ክትኮነኩም? ክምሕዝዋ። ኣይፋልካን፣ 20 እንዲ ሓቲተካ። ሕራይ በሉ። እቲ 80 እሞ ንዘይጥቀመሉ ጅባይ እንተጸበበለይ እንታይ ክዓብሰለይ እዩ? ተሰኪፍኩም ከይትኾኑ ኢለ እየ ኣነሲ። ኣነ እንዲ ሓቲተካ፣ እንተዝስከፍ ዶ? የቐንየለይ ዝወደይ፣ የቐንየለይ። ኣነ እንዳ ድሑር ሰሪሐ እንታይ ኮይነ ኣለኹ ድዩ ዝስምዓኒ ዕግበት እምበር ሓንቲ ነገር የለን። ኣቲ ራሄል ሓፍተይ፣ ኣነ እውን ክምዕድ ከለኹ እኮ ኣዝየ እየ ንፍዕቲ። ኣበይ እሞ ንሄዋን ንስኺ ኮንኪ ተዝርዒ። እንታይ እዩ ጸገምኪ? ወረ እንታይ እዩ ሽግርኪ ካብዚ ሓሳብ እዚ ዘይትወጺ? ሽግረይ ወልፊ ናይ ዘለኹ ህይወት እዩ። ኣሞይ እኮ ዝኣክል ገንዘብ ትሰደልኪ ነይራ እያ። ብጀካኺ ዶ መን ኣለዋ እዩ? ንምንታይ ቁሩብ ብዛዕባ ዘይትሓስቢ? ናብዚ ህይወት እዚ ክኣቱ ከለኹ ባህርየይ እምበር ሽግር ገንዘብ ኣይነበረን። እቲ ዝሰደለይ ነበረት መኣለያ ዘይብሉ ገንዘብ መዕበድየይን መጸለለይን ኮይኑ፣ ኣብቲ ህይወት ዝጸንሑኒ ሰባት ከኣ ኣንጻር ናተይ ብገንዘበይ ይበልዑ፣ ብገንዘበይ ይሰትዩ። በቃ ንማማ ለይትን መዓልትን ንኸምዚ ደልየ፣ ንኸምዚ ደልየ እንዳበልኩ ናይ እግራን ኢዳን ነጊፈያ። ደሓር ግን ኩሉ ነገር ምስ ፈለጠት ርሒቓትኒ። ስሕት ኢሉ ኣኮይ ንሻሂ ኢሉ ዝሰደለይ ገንዘብ ተዘይኮይኑ ማማ ኢዳ ስሒበያ። እሞ እቲ ሄዋነይ፣ በቲ ትሰደልኪ ዝነበረት ገንዘብ ትዓብድን ትባላሸውን እንተነይርኪ ደኣ እሞ፣ ግድን እያ ምኽንያት መባላሸዊ ከይትኾኒ ኢላ ክተቋርጾ። ኖ፣ ኖ፣ ይርደኣኒ እኮ እዩ። ንማማ እውን ኣይሕዘላን እየ። ግን ነዚ ኣትየዮ ዘለኹ ህይወትስ መውጽኢ ስኢነሉ። እሞ እቲ ሄዋነይ፣ ቁሩብ፣ ቁሩብ ብዛዕባ ሞያ ኣይትሓስብን? ትበጃኺ። ሰመረ ኸኣ ካብዚ ህይወት እዚ ወጺና ካልኦት ሰባት ክንከውን ኣይሓገዘናን። ኣቲ ሄዋነይ፣ ካባይ ኣይትመሃርን? ባባን ማማን ምስ ከዱ እንታይ ኮይነ ኣለኹ ድየ? ምስ ኣኮይ ዶ ኣይኮንኩን ተመሳሲለን ተጸጊዐን ዝነብር ዘለኹ? ካብ ሰብ ከይጽበ ኸኣ ምስ ሕሩጭ ተደፋዲፈ ደርእለተይ ሒዘ ኣቱ ኣለኹ ገዛይ። ናትኪ ጽቡቕ እዩ ራሄለ። ሕጂ እውን በጃኺ፣ በጃኺ ሄዋነይ ካብዚ ህይወት እዚ ውጺ። ኣንታ ረቢሽካና እኮ። ሓድሽ ፍቕርስ መወድኢ እኽሊ ትብል ሓትነይ። ኣይፋሉን፣ ኣይፋሉን ዓርከተይ። ልዕሊ 1 ሰዓት ኮፍ ኢላ ትጽበየኒ ዘላ ምሽክነይቲ። እሞ ናተይ ምኻድ እንታይ የገድሰካ ኣብኡ? እዋእ፣ ኣይ ንበርሀ ዓርከይ ጽቡቕ ጌርኪ ክትላለይዮ ኢኺ፣ ሒዘዮ ክመጽእ እየ እንደ ኢለያ። በል ደሓን፣ ምዃን እኳ በቲ ሓደ ወገን ዓርኪ ርእሲ ምዃነይ ከኣ ኣይተርፍን እዩ። ዋይ፣ ኣንታ ንሱ ደኣ ቀስ ኢልካ ተርክበሉ። ሕጂ ግን ኣቕድም ኣቢልካ ተላለኻያስ እንታይ ጸገም ኣለዎ? በል ንዓናይ፣ ንዓናይ ሕራይ። ደሓር ከኣ እኮ ጓል እሞ ኣላ እንድያ ምስኣ። ዋእ፣ ሻነ ተኾነሲ ኣጻብእ ነብለኩም ግዲ። በቃ፣ እዚ መውስቦ ከም ዕቁብ ኢኻ ትሓስቦ። ኣይ። ንዓናይ፣ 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 ኪደናይ፣ ኪደናይ፣ ከርክበካ፣ ንዓናይ፣ ሕራይ። ከርክበካ። ሕራይ፣ ሃየ፣ እዚ ኸዓ ሓዞ፣ እዚ ኸዓ ሓዞ። ኣብዚ ከብረካ ዶ? እወ። ይሓስበኩ እየ ራሄለይ። ብዙሕ ግዜ እውን ክገድፎ ኢለ ተደናዲነ። ጽቡቕ ምሽ ቀንዩ። እንታይ ናብኡ ዝመልሰኒ ግን ፍጹም ኣይርድኣንን። መወዳእትኡ ኸ ራሄለይ፣ እዚ ነገር እዚ እኮ ኣብ ሕብረተሰብና ውጉድ፣ ሰብ ዘይሕውሰካ ፍንፉን ነገር እዩ። እሞ ኸኣ ከምዚ ኢላ ትጭክን ኣይመሰለንን። ሄዋነይ፣ ኣሞይ እኮ ጨኪናትልኪ ኣይኮነትን፣ ግን እቲ ትሕግዞ ገንዘብ ክንዲ ንጽቡቕኪ ንሕማቕ እዩ ወሲድኪ። ሓገዛ ኸኣ ከም ኣበሳ እምበር ከም ሰናይ ተግባር ክትቆጽሮ ኣይከኣለትን። እንድዒ በጃኺ ኢለኪ። ሕጂ እውን ሄዋነይ በጃኺ፣ ዝበዝሕ እዩ ተሪፉኪ ዘሎ። ህይወት ሓንሳብ ኢኻ ትነብራ። ኣብታ ሓንሳብ ትነብራ ኸኣ ብዙሓት ዝተደማመሩ በሰላ ኮይኖም ዘጨንቑኻ ነገር ክህልዉ የብሎምን። ኣቲ ራሄለይ በጃኺ ዘረባኺ ጨንቐኒ ኣሎ። ዋእ! ሄዋነይ ክጭነቕ ኢለ ኣይኮንኩን ዝዛረበኪ ዘለኹ። ካባይ ሓሊፉ መን ክምዕደክን ክመኽረክን ዝኽእል ሰብ ኣሎ ድዩ? ይርድኣኒ እኮ ራሄለይ። ግን በጃኺ ምስ ነብሰይ ክዛረብ ግዜ የድልየኒ ኣሎ። ጽቡቕ ደሓን። ምስ ነብስኻ ምዝራብ እውን ዝበለጸ ነገር እዩ። ቴሌፎን ደወለክሎ። ጸወታ ህይወት፣ ጸወታ። ኤሪዋ፣ ዋ፣ ዋን ታች። ኤሪዋ፣ ዋ፣ ዋን ታች። ኤሪዋ፣ ዋ፣ ዋን ታች። ኤሪዋ፣ ዋ፣ ዋን ታች።